ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። እምበኣር ናይ ሎሚ ኣርእስትና ብዛዕባ ብዙሕ ምዕባለታት ኣብ ዞባና ዝካየድ ዘሎ፣ ከምኡ እውን ከም ቅንያት ናይ ዓመታዊ ዋዕላ ናይ ሕብረት ኣፍሪቃ ከም ምዃኑ መጠን፣ እሞ ኸዓ ኣብ ቀርኒ ኣፍሪቃ ምስ ዝካየድ ዘሎ ኣካይዳ ናይ ፖለቲካዊ ጸጥታዊ ኩነታት ንዑ ኣብ ግምት ዘእተወ ክኸውን ብኩሉ መዳይ ክንሪኦ ክንፍትን ኢና። ኣሜሪካ ምስ ሶማልያ ትገብሮ ዘላ ኩነታት፣ ፕሬዚደንት ናይ ሶማልያ ናብ ኣዲስ ኣበባ ኣትዩ ኣሎ። እዚ ድማ ካበይ ዝተበገሰ ክኸውን ይኽእል፣ እንታይ ዕላማ ክህልዎ ይኽእል ክንርኢ ኢና። ካልእ ካብ ብዛዕባ እቲ ውድብ ኣፍሪካን ዩኒዮን ዝበሃል ዘሎ ኩነታት፣ እንታይ እቲ ዕላማ ናይቲ ዋዕላ ክኸውን ክንርኢ ኢና። ብወገን ኤርትራ ዝግበር ዘሎ እቲ ኩነታት ናበይ ክምዕብል ይኽእል፣ ከምዚ ዓይነት ዋዕላ ብድሕሪ መጋረጃ ብዙሕ ርክባት ዝግበረሉ እዩ። ከምኡ እውን ዝተፈላለዩ ኢንተርቪውስ ካብ ኤርትራውያን ምሁራት ፖለቲከኛታት ዝግበር ዘሎ እውን ኣብ ግምት ዘእተወ ክኸውን፣ ብወገን ትግራይ ዝግበር ዘሎ እውን ክንርኢ ኢና። ብፍላይ ንህወሓት ዝድህስስ ማለት እዩ። ፕሊስ ላይክ ግበሩ፣ ሰፖርት ግበሩ። ናይ እንግሊሽ ትሕዝቶታትና ኣብ ድራር ፎር ኣፍሪካ ኣለና። መጀመርያ በዚያ ክንጅምር ኢና። What's going on ኣብዚ ዞባ ናትና? ኣሜሪካ ፍሉይ ወከልቲ ናታ ሰዲዳ ኣላ። እንታይ ክሰርሕ እዩ? እስከ በዚያ ንጀምር። To build bases for elite Somali army force, the United States and Somalia's government on Thursday signed a security pact that they presented as a roadmap toward building a functional Somali army, capable of taking over security responsibilities and the fight against Al-Shabaab militants. So ናይ ኣሜሪካ ምኽትል ናይቲ ስቴት ዲፓርትመንት ዝበሃል ወይ ከዓ ሚኒስትሪ ጉዳያት ወፃኢ ናይ ኣሜሪካ ዝኾነትን ልኡኽ ብኣ ዝምራሕ፣ ከምኡ ድማ ፍሉይ ኣምባሳደር ናይቲ ዞባ ማይክ ሃመር ዝርከቦም ልኡኽ ኣብ ቀርኒ ኣፍሪቃ ዜሮም ኣለዉ። ሓደ ናብቲ ዋዕላ ናይ ኣፍሪቃ ንምስታፍ እዩ። ጎኒ ጎኒ ድማ እዚ ንሪኦ ዘለና ሓደ ሜሞራንደም ኦፍ ኣንደርስታንዲንግ ኣብ መንጎ ኣብን ናይ ሶማሊላንድን ዝነበረ ክንብል ከለና፣ ሕጂ ድማ ሶማልያ ምስ ኣሜሪካ ሜሞራንደም ኦፍ ኣንደርስታንዲንግ ተፈራሪማ ኣላ፣ ወይ ከዓ ሓደ ስምምዕ ተፈራሪማ ኣላ። ንፀጥታ ዝምልከት እዩ። ወታደራዊ ታዕሊም ንክትበላ፣ ወታደራዊ ሓይሊ ናይ ሶማልያ ንምሕያል እዩ ዝበሃል ዘሎ። Let's listen ሕጂ እንታይ እዩ እቲ ስምምዕ። In a ceremony presided over by Somalia's President Hassan Sheikh Mohamud in Mogadishu, the two countries signed a memorandum of understanding for the construction of five military bases for Somalia's national army. According to a statement from Somalia's national news agency, SONNA, the bases will be for the Danab Brigade, the U.S. trained elite unit. So እንታይ እቲ ሓደ ካብቲ ሓበሬታ ኣብዚ ስምምዕ እዚ ንሰሚዕናዮ ዘለና፣ ንኣሜሪካ ንሶማልያ ወታደራዊ ዓቕሚ ናይ ሶማልያ ንምልዓል ዝግበር ዘሎ ተበግሶ ምዃኑ፣ ኣሜሪካ ድማ ሓሙሽተ ሓይልታት ወይ ከዓ መደበራት ናይ ሰራዊት ነቲ ሶማል ንምስልጣን ክትሕግዛ እዩ ስምምዕ ዝግበር ዘሎ ድሕሪ መጋረጃ። ኦፍ ኮርስ እዚ ስምምዕ እዚ ስለ ዘሎ እዩ ፕሬዚደንት ናይ ሶማልያ ንኣዲስ ኣበባ ዝመፅእ ዘሎ። ምክንያቱ ንኣዲስ ኣበባ ክኸይድ ምናልባት ከይከይድ ይኽእል እዩ፣ ነቲ ምትፍናን ድማ ንላዕሊ ክወስዶ ይኽእል። ስለዚ ኣሜሪካ ንሶማልያ ክትሕግዛ ወታደራዊ ሓገዝ ክትገብረላ ትፍትን ኣላ። ብኩሉ መዳይ ክንሪኦ ንኽእል ኢና። ናይ ሶማልያ ኩነታት ኣሜሪካ ንሓያለ እዋን ዳርጋ ካብቲ ባይቶ ፀጥታ እውን ሶማልያ ወታደር እቲ ዝነበረ ናይ ወታደራዊ እገዳታት ክለዓል ከሎ ናታ ወለንታዊ ድሌት እውን ስለ ዝነበረ እምበር ክትዕንቅፆ ትኽእል ነይራ። ዋላ ብቐጥታ ክትፅላእ ተዘይደለየት እውን ኢዳ ዙር ገይራ ገለ ክትገብር ትኽእል ነይራ። ግን ሶማልያ ከም ሃገር ወታደራዊ ሓይሊ ንክትሃንፅ ኣብ ድሌት ክህሉ ይኽእል እዩ። ግን ብግምጣሉ ተሪኻያ ድማ ኣብቲ ዞባ እቲ ዘሎ ፀጥታዊ ኩነታት ኢትዮጵያ፣ ኣሜሪካ ድማ ወታደራዊ ዓቕማ ኣብ ብዙሕ ሃገራት ፋሕ ኢሉ ስለ ዘሎ፣ ምናልባት እቲ ኣብቲ ገማግም ናይቲ ባሕሪ ከጋጥም ዝኽእል ንምምካት ዓቕሚ ከይህልዋ ይኽእል እዩ። በንጻሩ ናይ ኣቢ ሰራዊት ከም UN ኮይኑ ነቲ ሚሽን ናይ ኣሜሪካ ዘሳልጥ ዝነበረ ሰራዊት ናይ ኢትዮጵያ ከም ዓቃብ ሰላም ኮይኑ ነቲ ናይ ኣሜሪካ ሚሽንስ ወይ ከዓ ዕላማታት እዩ ዘሳልጥ ነይሩ። ኣብ ዝሓለፈ እዋን ግን ኣብ ትግራይ ኩናት ናይ ትግራይ ጀሚሩ ድሒሩ እውን ኣቢ ነቶም ዓቃብ ሰላም ኮይኖም ዝነበሩ ሰራዊት ካብኦም ክወስድ ጀሚሩ ነይሩ እዩ። ስለዚ ናይ ኣቢ ሰራዊት ከየተኣማምኖም ስለ ዝኽእል እቲ ፀጥታ ናይቲ ዞባ ንክረጋጋእ ተኮይኑ መንግስቲ ናይ ሶማልያ ወታደራዊ ዓቕሙ ክልዕል ኣለዎ፣ ነቲ ፀጥታ ናይቲ ዞባ ንምሕላው ድማ ከኽእሎም ይኽእል ዝብል ሓሳብ ክህሉ ይኽእል እዩ። ናይ ኣሜሪካ ዕላማ ግን ኩሉ ግዜ ክትጥንቀቐሉ ዘለካ እዩ። ብዙሕ ጨንፈራት ዘለዎ እዩ። መብዛሕትኡ ግዜ ድማ ናይ ነዊሕ ዕላማ ዘለዎ ዘይኮነስ ናይ ኣቋራጭ ዕላማታት መህረሚ ክጥቀምሉ ዝኽእሉ ምዃኖም፣ ብፍላይ ኣብ ዞባ ኣብ ቀርኒ ኣፍሪካ ናይ ፀጥታ ኢንተረስት እዩ ዘለዎም። ፀጥታዊ ኢንተረስት ኣለዎም ክበሃል ከሎ ሰላም ክወርድ ይደልዩ ማለት ኣይኮነን። እዚኣ ቃል እዚኣ ኣስተውዒልና ክንሕዛ ኣለና። ፀጥታዊ ኢንተረስት ማለት ዕግርግር ኣብቲ ዞባ እቲ ንረብሓ ናይ ኣሜሪካ ከም ዝሰርሕ ክንፈልጥ ኣለና። ናይ ቢዝነስ ረብሓ ስለ ዘይብሎም ዕግርግር ኣካል ናይቲ መስርሕ ምዃኑ ክንፈልጥ ክንክእል ኣለና። ሓንቲ ነገር ድማ ኣብ ቀርኒ ኣፍሪካ እሰያ ፖሊሲ ናይ ኣሜሪካ ንዑ እዩ ዘንፀባርቕ። Of the army. Within several months, we are looking forward to reaching the 3,000 Danab personnel target set in 2017. The Danab also is being prepared to take over many of the essential functions required to sustain and grow the force, and it is already taking on a greater responsibility for recruiting and training, said Molly Phee, U.S. Assistant Secretary of State for African Affairs. Phee, who was at the ceremony, said the U.S. is supporting Somalia so its army can take on al-Shabaab. We recognize that reliance on temporary and often inadequate camps hamper the Danab's preparedness and could represent an obstacle to the brigade's sustainability and growth, she said. So, ብዓይኒ ሓቂ ካብ ቅኑዕ ዕላማ ዝተበገሰ ተኮይኑ ፅቡቕ እዩ። ቅድሚ ኣሜሪካ ናይ እዚ ኩሉ ዓመታት ኤክስፐርት ናይ ፖሊሲ ዝኾነት ሃገር፣ ናይ ፎሬን ሪሌሽንስ ዝምድናን ፀጥታን ክእለት ዘለዎ ሃገር፣ ቅድሚኣ ግን ኤርትራ ፈሊጣቶ ሶማልያ ካብ ዘላታ ዓዘቕቲ ብትኽክል ክትወፅእ ተኮይና ሓያል ዝኾነ ሰራዊት ክህልዋ ክኽእል ኣለዎ። ብዩኤን ካብ ኢትዮጵያ ድዩ ካብ ሩዋንዳ ድዩ ካብ ኡጋንዳ ድዩ ምፂኻ ብኣሽሓት ዶላራት ዝኽፈሉ ሰራዊት ጌርካ ካልእ ዕላማታት ንዘለዎም ሃገር ክትህነፅ ኣይትኽእልን እያ። ስለዚ ሃገር ክትህነፅ ተኮይና ሰራዊት ናታ ድልዱል ምዱብ ኮይኑ ሰልጢኑ ክዕቀብ ክኽእል ኣለዎ። ነቲ ፀጥታ ናይቲ ሃገር ድማ ንሱ እዩ ከውሕሶ ዝኽእል። እዚ ከዓ ፍሉይ ብልሒ ዘድልየካ ኣይኮነን፣ ኮመን ሰንስ እዩ ዝበሃል። ኮመን ሰንስ ዳ ናት ኮመን እንሎም ኣብዚ እዋን እዚ እቲ ትኽክለ ብቐሊሉ ክትርድኦ ትኽእል ኣተሓሳስባ እውን ቀሊል ክኸውን ቀሊል ኣይኮነን ዘሎ። So in general ኣሜሪካ ኣብኡ ተመሊሳ ሰራዊት ናይ ሶማልያ ኣሰልጢንካ ንሶማልያ ሓያል ወታደራዊ ዓቕሚ ክህልዋ እሞ ነቲ ፀጥታ ናይቲ ናይ ኣልሸባብ ድዩ ናይ ካልእ ፀጥታ ናይ ፓይረሲ ወይ ካቶም ሸፋቲ ናይ ባሕሪ ኩሉ እዚ ንክትኣሊ ተኮይንካ ነቲ መንግስቲ ናይ ሶማልያ ክትሕግዞ ኣለካ ኣብ ዝብል ተሰማሚዓ ኣላ። ብከምዛ ኣዘራርባ እንድሕር ከይዱ ኢትዮጵያ ትገብሮ ዘላ ዕንደራ እውን ክኸይድ ኣይክእልን እዩ። ስለዚ of course ኣብ ኢትዮጵያ እውን ኢንተረስት ከም ዘለዎም ንርኢ ኣለና። እንታይ እዩ እቲ ኩነታት ግን ምስ ኤርትራ እንታይ ዝምድና እዩ? ኣሜሪካ እንታይ ምርጫታት ናታ? ብኢዳ ኣዙር እምበር ብቐጥታ ዝረኣናዮ ነገር የብልናን። ምናልባት ፅንሕ ኢለ ክርእዮ እየ ብዛዕባኡ። Our shared goal is to have the Somali National Army exercise full control over base operations when the So ኣብዚኣ ሓንቲ ከምዚኣ ኢላ ከላ ምናልባት ክመለሳ ክንፍትን ኢና። ቅድሚ ዝተወሰነ መዓልታት እቲ ፍሉይ ልኡኽ ናይ ኣሜሪካ ምስ ፕራይም ሚኒስተር ኣቢ ተራኺቡ ነይሩ እዩ። እንታይ ተባሂሎም ነይሮም? እስኪ ኣብዚኣ ሓደ ስፔሻል ግሩፕ ኣሎ ኣብ ኤክስ ብዛዕባኡ ዝፀሓፎ እስከ ንራዮ። United States again informed Prime Minister Abiy Ahmed Ali of its deep concern about the atrocities being committed in the Amhara region, the slow progress in fully implementing the Pretoria Agreement, the United States' support for the sovereignty and territorial integrity of Somalia, and the threat posed by the MOU to regional stability in the fight against al-Shabaab. This and more is what Prime Minister Abiy Ahmed Ali vaguely calls discussion on regional and multilateral. So according to this source ትሪእዎ ዝፀናሕኩም እንታይ እዩ? ንኣብይ ኣሕመድ እዛ ፍልይቲ ልእኽቲ ናይ ኣሜሪካ ናይ ስቴት ዲፓርትመንት ከምኡ እውን ማይክ ሃመር ኣምባሳደር እውን ኣብ ዝርከቦ እቲ ኩነታት ኣብ ልዕሊ ሶማልያ ልኡላውነት ናይ ሶማልያ ንምግሃዝ ገለ ዝበሃል ዘሎ ክጥንቀቐሉ ከም ዘለዎ ነጊሮሞ እዩ ዝብል ዘሎ። ብሓፈሻ ካብቲ ኣካይዳ ናቶም ጠቕላላ እቲ ናይ ኣፍደገ ባሕሪ ናይ ሶማሊላንድ ዝብል ዘረባ ካብ ኣፉ ካብ ዘይወፅእ ነዊሕ ገይሩ ኣሎ። ኣብዚ እዋን እዚ ድማ ውሒጦማ ኣለዉ። ስለዚ ኣብ ውሽጢ ወርሒ ክትግበር ይኽእል ነይሩ ንብል ኣለና ኢሎም ተዛሪቦም ነይሮም። ኣብ ክልተ ወርሒ ቀሪቡ ኣሎ እቲ ኩነታት። ስለዚ ከም ዘዝለቑ እዩ ዝመስል ዘሎ ካብዚ ኩነታት እዚ። ካብዚ ዝተበገሰ ክኸውን ከም ዝኽእል ድማ ኢና ንርኢ ዘለና። ስለዚ ብድሕሪ መጋረጃ ኣሜሪካ ኣብቲ ቦታ እቲ ካብ ነዊሕ እዋን ኣብቲ ናይ ኢጋድ ኣብ ኡጋንዳ መፂኡ እውን እቲ ማይክ ሃመር ብንፁር ምስቲ ናይ ሕብረት ኣፍሪካን ካልኦት ኣካላት ናይ ዓለምን ዝወሰድዎ እዩ። ብዛዕባ እዚኣ ርእሲ እዚኣ ፅንሕ ኢልና ሓደ ኤክስፐርት ክዛረብ ከሎ ክንሰምዕ ኢና። ስለምንታይ ኣሜሪካ እንታይ ጌም እያ ትፃወት ነይራ ኣብዚ ምናልባት ብካልእ መንገዲ ክንሪኦ ክንፍትን ኢና። issues. Prime Minister Abiy Ahmed Ali, for their part, continue to claim that he, Prime Minister Abiy, has no plans to recognize Somaliland. Nevertheless, they continue to insist on Ethiopia's plan to acquire access to the sea peacefully. Either Prime Minister Abiy Ahmed Ali and his senior staff are lying, or Muse Bihi is lying. It is becoming evident that the MOU was not properly thought out. The United States, the EU, Egypt, Turkey, and many in the civilized world stand with Somalia. So ከምዚ ንሪኦ ዘለና እቲ ኢትዮጵያ ክሳብ ሕጂ ንሶማሊላንድ ከም ሃገር ሪኮግናይዝ ክትገብራ ከም ትደሊ ዝገልፅ ሓበሬታ ኣይሰማዕናን። እታ ጉዳይ ናይ ባሕሪ ናይ ገለመለ ገለ እናበሉ ዳዮም ነዊሕ ትዛረቡ ዘለዉ እምበር ብትኽክል ኣፍደገ ባሕሪ ነቲ ኣፍደገ ባሕሪ ክረኽቡ እንድሕሪ ኮይኖም ንሶማሊላንድ ከም ሃገር ክቕበልዋ ኣለዎም። ከምኡ እዩ ዝብል እቲ ኮንዲሽን ኣብታ መዓልቲ ስምምዕ ፕሬዚደንት ናይ ሶማሊላንድ ከምኣ ኢሉ እዩ ተነጊሩ። መራሒ ናይ ሶማሊላንድ ብንፁር ቋንቋ እዚ ስምምዕ እዚ ኢትዮጵያ ንሶማሊላንድ ከም ሃገር ሬኮግናይዝ ክትገብራ እንተኽኢላ ጥራይ ዝሰርሕ ኢሉ ነይሩ። ነዚኣ ክገብርዋ ግን ኢትዮጵያ ድሌት የብሎምን። ስለምንታይ? ካብ ብዙሓት ወገናት ተሪር ተቃውሞ ስለ ዘጋጠመ፣ ሓደ ካብቶም ዝተቃወሙ ሓያል ወገን ድማ ቻይና ትበሃል ሃገር እያ። ቻይና ድማ ንኢትዮጵያ ንቁጠባ ናታ ካብ መጠን ንላዕሊ ተገድሳ እያ። እቲ ዕላማ ኣሜሪካ ትደልዮ ከም ዝነበረት ንፁር እዩ። ኣሜሪካ ግን ሓዊ ወሊዓ ከም ዘይተወልዐ ገይራ ኣክት ትገብር ሃገር እያ። ስለዚ ሕጂ ነቲ ባዕላ ዘንቀደቶ ስለ ዝኾነ ከተዘሓሕሎ ኢዳ ኣትያ። ልክዕ ኩሉ ግዜ እንታይ ይብሉ ፕሬዚደንት ኢሳያስ ኣብ ገለ ኢንተርቪው ናቱ ይገልፆ፣ ማኔጂንግ ክራይሲስ ይብል። ክራይሲስ ወይ ከዓ ፀገም ሞ ትፈጥር፣ ከም ፈታሒ ሽግር ኮይንካ ድማ ኣክት ትገብር ማለት እዩ። ስለዚ it's really the game they play again and again። ሕጂ ካልኦት ዓለማት እንታይ ይብላ ገምጋም ክወስዱ ደልዮም ነይሮም ምስ ረኣይዎ ግን ኦኬ ኣቢ ትጋገ ኣለኻ፣ እዚ ክትቅይሮ ኣለካ ብምባል ሕጂ ክሸፋፍንሉ ይፍትኑ ኣለዉ። ስለዚ ናቶም ኣጀንዳ ከም ዝነበረ እዚ እውን መግለፂ ናቱ ክኸውን ይኽእል እዩ። ብሓፈሻ ኢትዮጵያ ክምለስ እያ ኣብቲ ናይ ኣፍሪካዊ ሕብረት፣ ቀንዲ ናይ ሕብረት ኣፍሪካ ዝገበሮ ዝበሃል ዘሎ ኣብኡ ክምለስ እንዲና። በዚያ ወደብ ሊያመጣ ነው። አብይ በሶማሌ በኩል ወደብ ሊያመጣ ነው። ወደብ አይደለም ያለው፣ ሶማሌው ሰውየው ነግሮናል። የ50 ዓመት የወታደር ካምፕ መሆን የሚችል እንጂ የንግድ መርከቦች ጭነት የሚያራግፉበትና የሚጭኑበት ወደብ አይደለም ብሎ ፊት ለፊት ተናግሯል። ያለው ወደብ አገኘን፣ 200 ኪሎ ሜትር በሶማሌ መሬት ላይ ተንቀሳቅሰህ ገብተህ ለጦር ካምፕ የሚሆን መሬት ስለሰጠህ ኢትዮጵያ በራሷ ቁጥጥር ስር ሁሌም ማድረግ የምትችለው፣ ኪራዩ ሲያልቅ ማትባረርበት አይነት ከራሷ መሬት ጋር የተቀላቀለ ወደብ የፈጠረች ይመስል አድርጎ ነው ያቀረበልን ያለው። እንዲህ አይነት ውሸትና ቅጥፈት መናገር ነው ባንዳነት ነው የሚል ያለው። So ብዝተፈላለየ ወገን እዩ ዝወፅእ ዘሎ ኣብዚ እዋን እዚ። ኣብይ ኣሕመድ ወደብ ኣፍ ደገ ባሕሪ ፀገምና ፈቲሕና እንታይ ይበሃል ኮይኑ ተመስገን ኣምላኽ እዩ ዝበሃል እናበለ ኣብ ቅድሚ ህዝቢ ዘይሕፍረት ምሕሳውን፣ of course እቲ ምሕሳው ክንዛረብ ከለና we have to be careful። ኣብይ ኣሕመድ ዘረባ ሎሚ ዝብሎ ፅባሕ ክደግሞ ከም ዘይኮነ ክንፈልጥ ክንክል ኣለና። ነታ እዋን እቲያ ተርብሖ ነገር ካብ ምባል ድሕር ኣይብልን እዩ። ጭብጢ ክበኩም እየ ናቱ። So እንታይ ኢና ንርኢ ዘለና? እቲ ኩነታት ከም ንሪኦ ዘለና ኣብይ ኣሕመድ ኣፍ ደገ ባሕሪ ክረክብ ከም ዘይክእል፣ ኣብቲ ስምምዕ እውን ከም ዘይተሰማምዑ፣ እንታይ ደኣ ንወተሃደራዊ መዓላ ክኸውን ዝኽእል መሬት ክብዎም ቤዝ ክገብሩ፣ ንዑ ድማ ወተሃደራዊ መዓስከር ክገብሩ መሬት ን50 ዓመት የካርይዎም ስለ ዘለዉ፣ ኣፍ ደገ ባሕሪ ግን ልክዕ ከም ኣብ ጅቡቲ ከፊሎም ክጥቀሙ ምዃኖም ኣብቲ ብUAE ዝመሓደር ዘሎ ወደብ ማለት እዩ። ስለዚ ካብ ቻይና፣ ብቻይና ወይ ምስ ጅቡትን ቻይናን ዝሰርሕዎ ዘለዉ ወፂኡ ብናይ UAE ዝመሓደር ዘሎ ናብኡ ንምእታው እዩ ነይሩ እቲ ዕላማ። ካብኡ ወፂኡ ግን እቲ ኩነታት ናይ ኣፍ ደገ ባሕሪ ከም ዝረኸቡ ገይሩ ዝገለፆ ምትላልን ንፖለቲካዊ ሃልኪ ከም ዝነበረን እዮም ዝገልፅዎ ዘለዉ። ነዚኣ መንገዲ ስለ ዝገበረ ድማ ኣብ ኢትዮጵያን ኤርላይንስ ኢንቨስት ክትገብር ሶማሊላንድ ከም ተወሳኺ እውን ከም ሃገር ተቐባልነት ክባ። ስለዚ ኢትዮጵያውያን እዚ እንታይ ዓይነት ዲል እዩ? ብከምዚ ዓይነት ዶ ዲል ይግበር እዩ? ዋላ ሓንቲ ከይረኸብካ ዶ፣ ዋላ ሓንቲ ንቁጠባኻ ለውጢ ከምፅኣልካ ንዘይክእል ዶ መዓት ቁጠባን መዓት ረብሓን መዓት ፕሮፓጋንዳን ትሰርሓሉ ኢኻ ብምባል እዩ እዚ ሓደ ፖለቲከኛ ኢትዮጵያዊ ዝዛረብ ዘሎ። ስለዚ ኣብይ ብዙሕ ግዜ ብከምዚ ዓይነት ሸፈጥ ነቲ ፖለቲካ ናይቲ ሃገር ክመርሖ ይፍትን ከም ዘሎ እዩ ዝገልፅ ዘሎ። እዚ ድማ ሓደ ካብቲ ዘሕዝን ኩነታት እናኾነ ዝመፅእ ዘሎ እዩ። ኦኬ፣ ግዜ እንተረኺብና ክምለሶ ኢና፣ ግን because I have to cover so many things, let's go። ሕጂ ኣብዚኣ ናይ ሕብረት ኣፍሪካ ዝግበር ዘሎ ቅድሚ ናብ ሶማልያ ክንኣቱ ኢና። ፕሬዚደንት ሶማልያ ንኣዲስ ኣበባ ኣትዩ ኣሎ። Hassan Sheikh Mohamud of Somalia arrives in Addis Ababa for African Union summit. President Hassan Sheikh Mohamud of Somalia arrived in Addis Ababa for the 37th A ordinary session of the Assembly of the African Union, AU, scheduled for 17-18 February 2024. The Ethiopian Ministry of Foreign Affairs reported that he was received by Ahmed Shide, the Minister of Finance of Ethiopia. According to a statement from Villa Somalia, President Hassan Sheikh Mohamud will engage in side meetings with various heads of state and government and other heads of delegations to strengthen bilateral relationships, explore new So this is important development፣ ኣገዳሲ development ወይ ምዕባለ እዩ እዚ። ምክንያቱ ፕሬዚደንት ናይ ሶማልያ ሓሰን ሼክ ማሕሙድ ናብ ኣዲስ ኣበባ ናብቲ ዋዕላ መበል 37 ናይ ሕብረት ኣፍሪካ ዋዕላ ክሳተፍ ንኣዲስ ኣበባ ኣትዩ ኣሎ። ቅድሚ ምእታዉ እውን ሓደ መግለፂ ውፅኡ ነይሩ። ናብኡ ምኻድና ምስ ብዙሓት ዲፕሎማሰኛታት ንክንራኸብ፣ ዲፕሎማስያዊ ስራሕ ንክነሳልጥ ኣገዳስነት ስለ ዘለዎ እዩ ዝብል። ብሓፈሻ ግን እቲ ኣሜሪካ ከይዳ ምስኡ ዝገበረቶ ውዕል እውን ሓደ ካብቲ ኮንዲሽን ነቲ ኩነታት ንምትህድዳእ ክግበር ዝኽእል ምዃኑ፣ ጎኒ ጎኑ ድማ ነቲ ናይ ሱዳን ክሳብ ሕጂ ፅባሕ እዩ ክጅምር እቲ ዓብዪ ናይ መራሕቲ ዋዕላ፣ ትማሊ ጀሚሩ ዝነበረ ዋዕላ ናይቲ ኤግዜኪቲቭ ኮሚቲ ወይ ከዓ ፈፃሚ ኣካል ናይታ ጉጅለ ናይቲ ውድብ ሓድነት ኣፍሪካ ማለት እዩ፣ ናይ ኣፍሪካን ዩኒዮን ካብ ረቡዕ ጀሚሩ ኣኼባታት ክግበር ቀንዩ እዩ። እቲ ኦፊሻል ናይ መራሕቲ ኣኼባ ግን ዕለት ፍራይደይ ሎሚ፣ ኦኬ፣ ዕለት 17 ወርሒ 2 24 እዩ ክጅምር። ስለዚ ሓደ መዓልቲ ካብዚኣ ሕጂ ንገብራ ዘለና ቪድዮ እዩ ክጅምር እቲ ቀንዲ ኮንፈረንስ፣ ናብኡ ድማ እዩ ዝኣቱ ዘሎ። ጎኒ ጎኒ ግን ብዙሕ ርክባት ክግበር ከም ዝኽእል ምፍላጥ የድሊ። Partnerships and discuss issues of mutual interest. However, no specific bilateral talks with Ethiopian officials were mentioned in the statement. During his speech to the assembly, the president will advocate for increased collaboration in combating security threats and initiatives to bolster economic growth, address the climate crisis. So ብኣሕመድ ሽደ ሚኒስትር ፋይናንስ ዝነበረ ተቐቢልዎ ዘሎ ዝኾነ ዲፕሎማሲያዊ ርክብ፣ ባይላተራል ርክብ ወይ ከዓ ሓደ ብሓደ ምስ መራሕቲ ናይ ኢትዮጵያ ክገብር ምዃኑ ግን ዝተገለጸ ሓበሬታ የለን። ስለዚ ኣዲስ ኣበባ በፂሑ ምሳቶም ከይተረኸበ እንተተመሊሱ it's going to be a little bit difficult፣ ሕማቕ ክኸውን ነቲ ዞባ። ብሓፈሻ ኤርትራ ክሳተፍ ድያ ኣይትሳተፍን I'm not sure። ክሳብ ሕጂ ዝተገለጸ የለን። We will see። እቲ ኣኼባ ጽባሕ ስለ ዝጅምር ክሳብ ሎም ምሸት ዝኾነ ክኣቱ ይኽእል ዶ ኣይክልን ምስ ግዜ ክንሪኦ ኢና። Across the continent. He will also convey Somalia's stance on respecting sovereignty and territorial integrity, underscoring its commitment to continental unity, peace, and development. He will emphasize Somalia's So ከም ንሪኦ ዘለና ሓደ ካብቲ ዕላማ ናቱ እቲ ልኡላውነት ናይ ሶማልያ ክኽበር ከም ዘለዎ፣ ከምኡ ድማ ንሶማልያ ልኡላውነታን ግዛታዊ ዶባን ንክኽበር ደገፍ፣ ዲፕሎማሲያዊ ደገፍ ንምሕያል ኣብ ዝኾነ ይኹን ነጥቢ ተመሊሶም ዝኾነ ከይገብርዎ ንዑ ዝምልከት እውን ክዛረብ ኣትሪሩ ኣብ ምሕፅንቱ ከቕርብ እውን ነቲ መድረክ ክጥቀመሉ ከም ዝኽእል እዩ ዝንገር። I think ግን probably we will see some good, we will, I hope፣ ተስፋ ንገብር ፅቡቅ ነገር ክንሰምዕ። So let's Is calling for greater efforts to ensure stability on the continent. It comes ahead of the annual summit of African leaders in Ethiopian capital. So እቲ ዋዕላ ከም ንሪኦ ዘለና ቀንዲ ኣተኩሮ ናቱ ኣብ ትምህርትን ኣብ ገለን ዝብል እዩ ዘሎ። ኣፍሪካ ምልእቲ ብፀጥታ ኣብ ትሕመሰሉ ዘላ ግዜ ኣጀንዳ ናቶም ግን ናብ ካልእ ዝኸደ እዩ። እዚ ኻ እቲ ረለቫንስ ናይቲ ኣፍሪካን ዩኒዮን ብዙሕ ምልክት ሕቶ ዝእትዎ። ስለምንታይ? ካብቲ ሪያሊቲ ናይቲ ኮንቲነንት፣ ካብቲ ኣብቲ ሃገር እንታይ ይካየድ ኣሎ፣ ኣብ ዝሓለፈ እውን ኣምፅኤልኩም ነይረ። እዚ ሕብረት ኣፍሪካ ሓደ ዓብዪ ክሲ እዩ ዘለዎ። ንሱ ድማ ኣብታ ሃገር እትያ ንዝግበር ዘሎ ናይ ኢትዮጵያ ዝኾነ ነገር ብሕሚሉ ተዛሪበ ኣይፈልጥን እዩ ዝበሃል። ስለዚ ነቲ ዘሎ ኩነታት ዓቢጡ ናይ ምኻድ ልምዲ ዘለዎ ውድብ ምዃኑ ወይ ድማ ነቲ ዕላማታት ናይቲ ንሱ ደው ኢሉሉ ዘሎ ብተሪሩ ክማጎ ዘይክእል እዩ። Addis Ababa, amid multiple conflicts in several countries experiencing military rule across the continent. Addressing a meeting of the Executive Council, the chairperson of the AU Commission, Moussa Faki Mahamat, called for concerted efforts towards ensuring continental peace and security, as well as socio-economic development. The Executive Council is largely composed of foreign ministers from AU member states, and their meeting had a special focus on education, which is seen as key to the continent's future development. By the way, እዚ ፅቡቕ ኣዳራሽ ትርእይዎ ዘለኹም ቻይና ሰሪሓ ናይ ሕብረት ኣፍሪካ ከም ጊፍት ዝሃበቶ እዩ። ቻይና ሰሪሓ ናይ ሕብረት ኣፍሪካ እቲ ገዛን ብምሉእ መሳለጢ ናቱን ከም ህያብ ናይ ሕብረት ኣፍሪካ ሂባቶ። ስለዚ ሰትነው ኣፍሪካዊ ሕብረት ባዕሉ እውን ህንፃ ናቱ ክሰርሕ ዘይክእል እዩ። Girum Chala is at the African Union headquarters and joins us now for more. Hi there, Girum. Girum, the ordinary session of the Executive Council began yesterday. What were some of the key issues discussed? Hona, as you said, the Executive Council, membered by foreign and international relations ministers of the African Union member states, is now underway. This is a very important meeting happening just before the summit, which is going to take place over the weekend as well, which will be attended by the heads of state themselves. So this Executive Council meeting has, as the theme indicates, an agenda item that reflects the education situation of the continent. And the theme says that providing a quality of education for Africa's youth and Africans in general terms, so that they can be fit for the 21st century. That being the case, however, peace and security issues are going to be high on the agenda. As you might understand, the continent is still struggling with so many insecurities across its borders. For example, the unconstitutional So እቲ ሰላምን ፀጥታንሲ ኣብ ኣጀንዳ ንፁር ከም ዝኾነ እውን ኣይፍለጥን እዩ። ብሓፈሻ ናብ ትምህርቲ ዘተኮረ ዕላማታት ከም ዘለዎ፣ ልዕሊ 100 ሚልዮን ዝኸውን ህፃናት ናይ ኣፍሪካ ትምህርቲ ከም ዘይረኽቡ ዘለውን እዩ ዝብል ሓበሬታ ኣንቢበ ነይረ ማለት እዩ። Government in Africa are worrying factors for the ministers here discussing, and some kind of decision must be taken in that regard, and that's why it's high on the tables of the heads of state and governments as well. The other issue is also unresolved conflict situations such as in Somalia, the DR Congo, Mali, and others are going to be here. Insurgency is also another topic to talk about. So you need to understand that this Executive Council will have a lot of work to do so that they can propose their ideas and decisions. ዋላ እቲ ጆርናሊስት ብጣዕሚ ዝገርም፣ I think I'm not 100% sure ግን ኢትዮጵያዊ ይመስለኒ። እንታይ እዩ ዝብል ዘሎ? ኣብ ሶማልያ ዘሎ ናይ ፀጥታ ፀገም፣ ኣብ ሳሕል ዘሎ ናይ ፀጥታ ፀገም፣ ኣብ ኢትዮጵያ ዘሎ ናይ ፀጥታ ፀገም ግን ኣይጠቕሶን እዩ። ኣብ ኣዲስ ኣበባ ኮይኑ ሪፖርት እናገበረ፣ እዚ ከዓ part of the agenda። ስለምንታይ ንኢትዮጵያ ኩሉ ግዜ ኣብ ርግእን ርግኣት ከም ዘለዋ ጌርካ ፍሬም ንምግባር፣ ሕማቕ ማለት ኣይኮንኩን፣ ግን ንካልኦት ሃገራት ከኣ ስለምንታይ ስለ ዝኾነ ኢኻ ብሕማቕ ትጠቕሰን? ኣብ ኢትዮጵያ ዘሎ ኩነታት ክትጠቅስ ዘይትኽእል ተኮይንካ፣ ሲቪል ዎር ኣብ ትግራይ ነይሩ፣ ሕጂ ድማ ኣብ ኣምሓራ ሪጅን ኣሎ። ስለዚ መራሕቲ ናይ ኣፍሪቃ ብምሉኦም ኣብኡ ተጋቢኦም ከለዉ ሲ ነዚ ክፈትሑ ዘይዛረቡ እንተኮይኖም፣ ኣብ ጥቃ ውግእ ኮይንካ ኣኼባ ምግባር ሲ እንድዒ። Points for the heads of state who are going to come together over the weekend here in Addis Ababa. So, Girum, as you've mentioned, a lot is expected to be discussed at this meeting. What is on the agenda today, and what are some of the key resolutions that you expect at the end of the council's meeting? So, although, like I said, education and providing quality and also all-rounded education for Africans is believed to be the center of the agenda item for the Executive Council members, and is still on the table and discussions are being made today. We hear that the situation in at least five African countries, which, by the way, are banned. This is a record number. The African Union has banned from their participation of this summit countries like Sudan, Gabon, Niger, Guinea. So ብሓፈሻ እቲ ሜይን ኣጀንዳ ናቱ ናብ ፀጥታዊ ፀገም ንዘለወን ሃገራት መፍትሒ ንምንዳይ ከም ዘይኮነ እዩ ዝነግረካ። ብሓፈሻ ሕብረት ኣፍሪካ ዝፈትሖ ፀገም እውን የለን ክሳብ ሕጂ። ብዙሕ ክፍታሕ ዝግብኦ ኣብ ሱዳን ዝግበር ዘሎ ድሮ ዓመቱ ሕሊፉ ኣሎ። ስለዚ ኣብኡ ኖ ናብ ዓመቱ ቀሪቡ ኣሎ ድዩ ዋላ ሕሊፉ ኣሎ። So those are the issues of critical importance ኮይኖም ክፍትሑ ዝግብኦም። ብዘይ ሰላም ምዕባለ ካልእ ትብሎ ኩሉ ክኸውን ኣይክእልን እዩ። ምክንያቱ እንድሕሪ ሰላም ዘይብሉ ርግኣት ዘይብሉ ዓለምሲ ዝኾነ ነገር ከተሳልጥ ኣይትኽእልን ኢኻ። ሕጂ ናብታ ሓንቲ ኣርእስቲ ክሰግር እየ። እስከ ነዚኣ እናሰማዕኩም ጽንሑ። ዝበልኩኹም ንዝሰን ጽርግያ ተጀሚሩ ሲ ኣብ ስራሕ ከም ዘለዉ ደንጎሎ ታሕታይ በፂሖም ከም ዘለዉ ሓቢረኩም ነይረ። ሎሚ ከዓ ጽርግያ መኻይን ስለ ዝሓላሎም ከዓ ስርሖም ጀሚሮም ኣለዉ። ቃሉት ወደት ተድብር ኣሳድር ኣሳድር ኣለብካ ሕላኣለ ምዘን ሓየት ብሬንካ ኣብ ሓብሬ ኢታክስኖም ህጁማት ኣታለ ኢታክስኖም ህጁማት ኣታለ ሓየት እንተወድሓዩ ዳቀልጦም ግንዳለ። So እዚ ይመስል ኣብ ኤርትራ ብዙሕ ጽቡቕ ነገራት ኣሎ። ብዛዕባ ናይ ባጽዕ ቅድሚ ሕጂ ሓደ ገባር ክፉእ ሓደ ክልተ እዮም ዝገበርዎን ለንቀነ ዝወፀት ቪድዮን ኣወዳዲረ ክዛረብ እየ። እዚ ኸዓ ሓደ ካብቲ ኩልና ክንዕዘቦ ዘለና ኢና፣ እንታይ እንታይ ነገራት ከም ዝካየድ ዘሎ። ቅድሚ ናብኣ ምኻደይ ግን ኦኬ፣ ካብቲ ናይ ሕብረት ኣፍሪቃ ከይወፃእኹ ከለኹ what do you see here? ኣብዚ ሓንቲ ቪድዮ ብዙሕ ሰብ ጫቕጫቕ ተብል ዘላ እያ እዚኣ። ከም ትሪእዎ ዘለኹም ፕሬዚደንት ናይ ሱዳን፣ ሳውት ሱዳን፣ ደቡብ ሱዳን እዩ፣ ሲልቫ ኬር እዩ ትሪእዎ ዘለኹም። ነዛ ስእሊ እዚኣ ብዙሕ ሰብ ብኣ ከማርር እየ ኣለኹ። እንታይ ኢና ንርኢ ዘለና ኣብ ኣፍሪካ? እንታይ እዩ ክሳብ ክንድዚ ካብ ምሉእ ሃገር ካልእ ሰብ ድዩ ዘየለ? ዋላ ካብ ነፋሪት ከምዚ ኢልካ እናወረድካ ከለኻ it's very very sad ከምዚ ዓይነት ክንርኢ፣ ናይ ኣፍሪካ ብከምዚ ሬፕሬዘንትድ ክትከውን ከላ ድማ የሕዝን እዩ። ሕጂ ድማ ኣብዚ ዓመት ዝግበር ምርጫ ድማ ክሳተፍ እዩ። እቲ ዘገርም ኩነታት ኣቢን ናይ ኣፍሪካ ጥራይ ኣይኮነን፣ ጆ ባይደን እውን ከማ ኣብ ስካላ ክንደይ ግዜ ክወድቕ ርኢና ኣለና። እዚ ትሪእዎ ዘለኹም ድማ ሕጂ ናይ ናይጄርያ ፕሬዚደንት ዘሎ እዩ። ስለዚ ኣገይን ናይ ኣፍሪካ ፀገማት ብዙሕ ኣዛረብትን ዘጉህ ነገራትን ከም ዘሎ ምፍላጥን ምግንዛብን የድሊ። መጀመርያ ግን ኣብዛ ናይ ሶማል ሓንቲ ኣገዳሲት ቪድዮ ርእየ ነይረ። እስከ ንሳ ንስማዓያ፣ ተመሊስና ኣብቲ ጉዳይ ከይኣተና ከለና። ኣብዚኣ ሓንቲ ቪድዮ ኤልያስ ኣማረ ምስ ሓደ ኣክቲቪስት ኒውስ ኔትወርክ ዝብል ዝገበራ ዛዕባ እዚ ኩነታት ናይ ኣብ ድሕሪ መጋረጃ ዘሎ ኣብ ናይ ሶማልን ኣብቲ ከባብን እንታይ ይመስል ንእሽተይ ክንሰምዕ ኢና። The port of Berbera, which is in Somaliland. But I suppose he did so with the recognition or the blessing of the government in Mogadishu. In any case, there have been these maneuvers that have been sort of encouraging somewhat Somaliland recognition behind the scene, but officially the United States does not recognize Somaliland. So some analysts say or project that the memorandum of understanding that was signed may have been pushed by Western powers, including the United States, And Ethiopia was being used as a stalking horse to gauge whether there will be pushback, whether there will be, you know, others to follow in recognition. But thankfully, the entire region, the entire African continent rebuffed this. It was reckless. It was So እንታይ እዩ እቲ ኣርእስቲ? እዚ ድራማ ወይ ከዓ እዚ ናይ ሜሞራንዱም ኦፍ ኣንደርስታንዲንግ ኣብይ ኣሕመድ ምስቲ ናይ ሶማሊላንድ ዝገበሮ፣ ገለ ሓያለ ወገናት ወይ ከዓ ሓያለ ተንተንቲ ፖለቲካ ከም ዝዛረብዎን ከም ዝግምትዎን ኢሉ፣ ከም ዝእምትዎን ኢሉ፣ ብድሕሪ መጋረጃ ኣሜሪካን ከምኡውን ኤውሮጳ፣ ምናልባት ዓዲ እንግሊዝ ብድሕሪ መጋረጃ ዝደፍኡ ኣጀንዳ ምዃኑ፣ ንኢትዮጵያ ድማ ከም ተዛራቢት ኣፍ ናቶም ኮይና ነቲ ስጉምቲ ንክትገብሮ፣ ሽዑ ናይ ዓለም ግብረ መልሲ ክርዩ፣ ድሕሪ ሰብ ትምትም ኢሉ ክቕፅልዎ፣ ድሕሪ ጫውጫው ኢሉ ድማ ከም መፃእቲ ፈታሕቲ ናይቲ ሽግር ኮይኖም ንክመፁ ዝገበርዎ ኣጀንዳ ክኸውን ከም ዝኽእል እምበር፣ ኣብይ ኣሕመድ ካብ ዜሮ ተበጊሱ ዝገበሮ ክኸውን ከም ዘይክእል ኣብዚ ኣሜሪካ ጥራይ ክንብል ኣይንኽእልን። UAE ዓብዪ ኢንተረስት እዩ ዘለዎ ኣብዚ ኩነታት እዚ። UAE ድማ ኣብቲ ሃገር፣ ኣብቲ ኢትዮጵያ ዝበሃል ብዙሕ ኢንቨስትመንት ገይራ ዘላ ሃገር ከም ምዃና መጠን፣ እዛ ቪድዮ እዚኣ ብእንግሊሽ እያ ነዋሕ እያ። ኣብ ኤልያስ ኣማረ ዝብል ቻነል ኣላትኩም፣ ኬድኩም ኣብኡ ራይዋ። ብሓፈሻ እንታይ እዩ ዝብለና ዘሎ? እቲ ንርእዮ ዘለና ኩነታት ናይ ሶማሊላንድ፣ ናይ ሶማልያ ብድሕሪ መጋረጃ ካልእ ደፋኢ ሓይሊ፣ ካልእ ንዕኡ ከሳልጥ ዝፍትን ሓይሊ ከም ዘሎ ምግንዛብ የድሊ። እሱ ድማ እዩ ሕጂ ነቲ ኩሉ መዚኖም ኩነታት ደገፍ ከም ዘይረኽቡላ ምስ ረኣዩ እዮም ክስሕብዋ ዝፍትኑ ዘለዉ። Was irresponsible, and even within Ethiopia, nobody would buy that. People are very much aware in Ethiopia that the situation is one of a diversionary tactic by a beleaguered, embattled prime minister. The civil war has been raging for almost one year in the Amhara region, costing tens of thousands of lives. Elsewhere in the Oromia region, a civil war is ongoing. The economic situation of Ethiopia is in dire straits. Ethiopia is almost on the verge of collapse. It has a huge debt burden. It emerged from another civil war that took 2 years between 2020 to 2022 in the northern part of the country. So rather than address these urgent issues of war and peace and resolve the civil war through dialogue or negotiation, I think the memorandum of understanding was a diversionary ploy or So ወሲኹ ድማ እንታይ ይዛረብ ኣሎ? ኣብ ኢትዮጵያ ዘሎ ዓበይቲ ኣርእስታት፣ ዓበይቲ ፀገማት፣ ከም ዕግርግር ወይ ካብ ኩናት ሓድሕድ ሲቪል ዎር ካብ ናይ ትግራይ ተወፂኡ እሞ ካብ ብፅቡቕ ዘይተደምደመ ክነሱ ኣብ ኣምሓራ ዘሎ፣ ኣብ ኦሮሚያ ዘሎ፣ ኣብ ካልእ ወገናት ዘሎ ነዚኣቶም ንክትፈትሕ እዩ ዝግባእ ነይሩ። ንዑ ክትፈትሕ ተዘይክኢልካ ድማ ነቲ ህዝቢ ካብ ከምኡ ወፂኡ ናብ ካልእ ሕልሚ ንክኣቱ፣ ብፍላይ እቲ ናይ ኣፍደገ ባሕሪ ኣብ ውሽጢ ልቡ ዘለዎ ጥሙሕነት ስለዝኾነ ወይ ከዓ ባህጊ ስለዝኾነ እቲ ብዙሕ ህዝቢ ወይ እቲ ኢሊት ዝበሃል ብኡ ጌርካ ናብቲ ኣጀንዳ ናይ ባሕሪ ብምእታው ነቲ ውሽጣዊ ኩነታት ረሲዑ ናብ ዝለዓለ ናይ ደገ ፀላኢ ንምፍጣር ማለት እዩ። ነዚ ኩነታት እዚ እታ መብዛሕትኡ ግዜ ወያነ ወይ ከዓ መርሕነት ናይ ህወሓት ኣብ 98 ዝተጠቀመላ ንኤርትራ ከም ሓደ ዓቢ ፀላኢ ጌርካ ነቲ ህዝቢ ብምሉእ ንኦሮሞ ዘሎ ንኩሉ ዘሎ ኣብ ሓደ ኣምፂእኻ ምሳኻ ሰሊፍካ ክትዋግኣሉ ትኽእል ከምኡ ዓይነት ኣጀንዳ እያ ተሓሲባ ነይራ። ኤርትራ ግን ነዚኣ ስለ ዝጎርሑላ ዝኾነ ይኹን ብሕም ከይበሉ ትም ብስቕታ ቀቲሎማ ማለት እዩ። ስለዚ ንምንታይ ኣጀንዳ የንቅርዋ ከም ዘለዉ፣ ናይ ደገ ፀላኢ እንተረኺብካ ናይ ውሽጣዊ ፀገማትካ ንክትፈላሊ ስለ ዝሕግዘካ፣ ኤርትራ ድማ ፅቡቅ ገይሮም ስለ ዘንበብዋ ነዚኣ ብስቕታ ቀቲሎማ እንተመፂኹማ ክስሕንዋ ኢኹም፣ ብኣፍና ግን ንዛረበ የለናን ዝብል ኣካይዳን ኣተሓሳስባን ብምሓዝ ማለት እዩ። በንፃሩ እቲ ሶማልያ ግን ኣገይን እቲ ስትራተጂ ረእይዎ። ኤርትራ ነብሳ ክትከላኸለሉ ትኽእል ዓቕሚ ስለ ዘለዋ ምዝራብ ኣየድልያን እዩ። ኣብቲ ዓጀውጀው ምእታው ኣየድልያን እዩ። በንፃሩ ሶማልያ ነብሳ ክትከላኸል ስለ ዘይትኽእል ግድን ደገፍ ናይ ዓለም ክትረክብ ስለ ዘለዋ ዓው ኢላ ተቃውሞ ብዓለም ከም ዘጋጥም ገይረን። ስለዚ ክልቲአን ሃገራት ነናተን ስትራተጂ ምስ ኩነታተን ርእየን ከምኡ ይገብራ ኣላ። ሶማልያ ደገፍ ስለ ዘድልያ፣ ወታደራዊ ደገፍ፣ ናይ ሞራል ደገፍ ጥራይ ዘይኮነ ወታደራዊ ደገፍ ስለ ዘድልያ ምስ ግብፂ፣ ምስ ቱርኪ፣ ምስ ቀጠር ካልኦት ክሕግዛ ዝኽእላ ምስ ኤርትራ ዝምድናታት ከተደልድል ዲፕሎማሲ ናታ ኣብ ዝለዓለ ጥርዚ ኣብ ኣፍሪቃዊ ሕብረት ድዩ፣ ኣብ ጥልያን ከይዶም፣ ኣብ ዩጋንዳ ከይዶም፣ ኣብ ዝምልከቶም ቦታታት ከይዶም፣ ምስ ዓረብ ሊግ ከይዶም ኩሉ ተዘራሪቦም ሓገዝ ክረኽብሉ ዝኽእሉ፣ ንኢትዮጵያ ክኹንኑ ዝኽእሉ፣ ንሶማልያ ድማ ክሕግዝዋ ዝኽእሉ ሓገዛት ኣብ ምድላይ፣ እዚ ድማ ግብፅን ቱርክን ኣብ ዝተራኸባሉ እውን ንሶማልያ ጉዳይ ናይ ሶማልያ ኣብቲ ናቶም ዲስካሽን ምርድዳእ ከም ዝገበሩሉ እውን ተዛሪቦም ነይሮም። ስለዚ ክልቲአን ሃገራት፣ ኤርትራ ግን ነብሳ ካብ ዝኾነ ይኹን ሓግዘኒ ትብል ሃገር ኣይኮነትን። ነብሳ ዝኸኣለት ሃገር ስለ ዝኾነት እንታይ መሪፃ? ናይ ዘረባ ዓጀውጀው ገይራ ካልኦት ፀላእቲ ከተብዝሕ ኣይደለየትን። ስለዚ ክልቲአን ናተን ስትራተጂ and it kind of worked። ሕጂ ናበይ ክንሰግር ኢና? ኣብዚኣ ሓንቲ ቪድዮ ብዛዕባ ናይ ህወሓት ዝገብርዎ ዘለዉ ኩነታት ኣላጊብና ክንሪኣ ኢና። ሽዑ ኣብ ቮይስ ኦፍ ኣሜሪካ ዝወረደት ሓንቲ ዲስካሽን ኣብ መንጎ ኤርትራውያን ዝተገበረት ክንርኢ ኢና ቀፂልና ካብኡ ማለት እዩ። እዚኣ እስከ ከም መሰጋገሪ ክንሪኣ እሞ መጀመርያ ጻድቃን ከፌዴራሉ መንግስት የቀረበላቸውን የሹመት ጥያቄ ውድቅ ማድረጋቸው ተሰማም። የትግራይ ክልል ጊዜያዊ መንግስት ምክትል ፕሬዚደንት የሆኑት ጀነራል ጻድቃን ከጠቅላይ ሚኒስትር አብይ የሹመት ጥያቄ ሲቀርብላቸው ባለፉት 5 ዓመታት ያሁኑ ለሶስተኛ ጊዜ መሆኑም ታውቋል። የብልጽግናው መንግስትና ህወሓት ከ2010 ጀምሮ የገቡበትን አለመግባባት በውይይት እንዲፈቱ ጥረት ያደርጋል። So እዚኣ ዘረባ እዚኣ ብተደጋጋሚ እትመላለስ እያ። ምናልባት ኣብ ዝሓለፈ እቲ ኩነታት ናይ ፋኖ እናበርትዑ ዝኸድሉ ዘለዉ፣ ወታደራዊ እዚ ናይ ኣቢ በቶም ወታደራውያን ኣዘዝቲ ናቱ ዕጋበት ከም ዘይብሉ እዩ ዝንገር። ስለዚ ህወሓት ኣብ ጎኒ ኮይኖም ክዋግኡሉ ከም ዝደሊ ዘሎን ንህወሓት ገዲፉ እውን ነቶም መራሕቲ ናይ ህወሓት ዝነበሩ ከም በዓል ጀነራል ጻድቃን ምስኡ ኮይኖም ክሰርሑ ከም ዝደልዮምን እዩ ዝነግር። ኣሚን ምስቲ ኣላይመንት ወገነ ስትራተጂ ንምቅይያር ዝግበር ዘሎ ምስኡ ክተሓሓዝ ዘይክእል ኩነታት ኣይኮነን። ብሓፈሻ ግን እስከ ንስማዓያ፣ ጀነራል ጻድቃን ብዛዕባ ኣብ ገለ ፖይንት ተዛሪቡ ነይሩ። ከነበሩ ልሂቃን መካከል አንዱ የነበሩት ጀነራል ጻድቃን ገብረትንሳኤም ጦርነቱን ለማስቀረት ተደጋጋሚ ሙከራዎችን ሲያደርጉ እንደነበር መናገራቸውም አይዘነጋም። ሁለቱን አካላት በማነጋገር ውጊያ እንዳይኖር ለማድረግ በሚጥሩበት ወቅትም ጠቅላይ ሚኒስትሩ ሽምግልናውን ተወው፣ እርሱን ትተህ ኢታማጆር ሹም ላድርግህና መከላከያ ሰራዊቱን ምራ ብለዋቸው እንደነበር የኢትዮ ፎረም ምንጮች አረጋግጧል። እንዲያም ሆኖ ጀነራሉ ይህንን ኃላፊነት ለመቀበል ፈቃደኛ አለ So again እቶም ዝዛረቡ ዘለዉ ንባዕሎም ባያስ ዝኾኑ እዮም፣ ግን እቲ ሓበሬታ ካብቲ ሶርስ ፈሊና ክንሪኦ ክንክእል ኣለና። ዋላ ስለምንታይ there is a substance ወይ ከዓ ሓቅነት ኣለዎ እዩ። ምግናን ክውስኾ ክእል፣ ገለ ክጎድሎ ክእል፣ ግን እቲ ነገር ቤዝ ላይን እቲ ፋክት ኣሎ እዩ። ናይ ትግራይ መራሕቲ፣ ናይ ወታደራውያን መራሕቲ ነቲ ሰራዊት ናይ ኢትዮጵያ ንዓመታት ዝመርሕዎ እሶም እዮም ነይሮም። ስለዚ እዞም ሕጂ ኤታማጆር ድዩ፣ እዚ ማለት ሓለቓ ናይ ስታፍ ብርሃኑ ጁላ ዘሎ ድዩ፣ ካልኦት ወታደራውያን መራሕቲ ኣብዚ ቀረባ ዝመፁ እዮም። ክሳዕ ክንድኡ ተመክሮ ዘይብሎም ክኾኑ ይኽእሉ እዮም። ብዓይኒ ኢትዮጵያ ክንሪኦ ከለና ካብ 91 ክሳብ 2018 ግዜ ተጋሩ እዮም ኣብቲ ዝለዓለ ፅፍሒ ናይ ወታደራዊ እዚ ነይሮም። ስለዚ ኣቢ ከዓ እቶም ሕጂ ገይርዎም ዘለዉ ከዕውትዎ ስለ ዘይከኣሉ ለውጢ ክሓስብ ከም ዝኽእል ፍሉጥ እዩ። ለውጢ ክሓስብ ከሎ ድማ ካብ ኮርያ ክመፆ ኣይክእልን እዩ። እቶም ናይ ተጋሩ የሚንካ ዋላ ነቶም ተጋሩ ነቲ ናይ ህወሓት ክቕበሎ እኳ እንተዘይደለየ፣ እንተኾነ ግን ኣማራፂታቱ እናፀበበ ይኸይድ ስለ ዘሎ ነዚ ሓለቓ ስታፍ፣ ቺፍ ኦፍ ስታፍ ክኾነሉ ይሓቶ ከም ዝነበረ እዩ ዝገልፅ ዘሎ። ደሓን ብኹል ብኻልእ መንገዲ እውን ወደ ትግራይ መሄዳቸውን መግለጻቸው ይታወሳል። እቲ ጉዳይ ብሰላም ንምፍታሕ ምስ ካልኦት ተመሳሳሊ ኣተሓሳስባ ዘለዎም ሰባት፣ ዓበይቲ ኣብ ናይ ኢትዮጵያ ፖለቲካ እውን ፅቡቕ ኢንፍሉየንስ ዘለዎም ሰባት ምንቅስቓስ ንገብር ነርና። ኣነ እውን ኣብኡ ምንቅስቓስ ይገብር ነይረ። እቲ መሰረታዊ መልዓሊ ናይቱ ተኣሽሙ ናይቲ ምንቅስቓስ እቲ ሕዚ ዘሎ ሕብረ ብሄራዊ ፌደራሊዝም መሰረት ዝገበረ ሕገ መንግስቲ ይከበር፣ ካብዚ ወፃኢ ዘሎ ፖለቲካዊ ፀገማት ድማ ብዘተ፣ ብምይይጥ፣ ብዳያሎግ ኣይርእን ነይረ። ድጋፍ ነይሩ። ኣብ ኣዲስ ኣበባ ግን ኣብ ኣብይ ኣሕመድ፣ ምስ ኣብይ ኣሕመድ ሓደ ሰለስተ ግዜ ተራኺብና ኢና፣ ኣብዚ ጉዳያትን ኣብ ካልኦት ጉዳያትን። ሰይ የዕልለኒ እንዶ ናይ ትግራይ። የዕልሉኒ እባ፣ የዕልሉኒ። ኣብኡ ዝወዓልኩም ትም ኣይትበሉ፣ ከምቶም ዝሓለፉ ጀጋኑ። ዶስ ከምዚ ገይረ ምባል ዘሕፍር እዩ ኮይኑ? ከመይ ግን የሕፍር ዝወዓልካዮ ምንጋር፣ ዝረኣኻዮ ምምስካር፣ ምትግባር እምበር ምንጋር ዘይባህልና ኮይኑ። ብኸምኡ ክንቅጽል ግን እንድዒ ታሪኽና ከይተርፍ ተደፊኑ። ውዕሎኻ ምንጋር ኣንነት ኣይኮነን እንትርፎ ክውንነት። ዘይገበርዎ ዝነግሩ ከለዉ እዞም ናህና ጎረቤት፣ ኣይትሰምዕዎ እንዲኹም ዘውፅእዎ ሚድያ ዝፅሕፍዎ መፅሄት፣ ኣብ ግብሪ ግን ጢጥ ፍርንጢት እዩ ኣየ ሃዳምነት። ኣርኢኻኒ ንኡሰይ ዋጋ ዓቕሊ በቕሊ፣ ንእሽተይ ዓርጎባን ክንስኻ ውልዶ ተኽሊ፣ እንታይ ከም ዝመጻካ ብትኹረት ጠለሊ፣ ካብ ሑጻ ጣፍ ትፈሊ። ትርጉም የብሉን ኢልካ ኣብ ዶብ ኮንካ ምምዕዳው። ኤርትራውያን እንረኽቦም ዝነበርና ኣብዘን ናይ ስደተኛታት መዕረፊ ንሽመልባ ኣብ ግዝኣትና ከድና ኢና ክስታይ ንገብር ነርና። ትግራውነት ኢና ንነግሮም ነርና። ሓደ ኢና ኢና ኢልና ንነግሮም ነርና። እዚ ክንፅዕረሉ ኣለና እዩ እምነተይ ኣነ። እዚ ክንፅዕረሉ ኣለና። እዚ ፅዒርና ናብቲ ንቡር ክንመልሶ ንኽእል ኢና። ደረትና ኢልና ሕዚ፣ ኤርትራዊ ሃገራዊ መንነት ዝበሃል የለን። ኤርትራዊ ሃገራዊ መንነት ዝበሃል የለን። So ከም ትሪእዎ ዘለኹም እቲ ስትራተጂ ከመይ ከም ዝነበረ ኣብዚኣ ሓንቲ ቪድዮ ኣላ፣ ብሕፅር ዝበለ ክንሪኣ ኢና። ኣብዚኣ ቪድዮ እዚኣ ብዛዕባ ኤርትራ ኣብ ርቃ ድያ ደላ ወላ ኣብ ደውታ ዝብል ብቮይስ ኦፍ ኣሜሪካ ዝተገበረ እዩ። እስከ ንስምዓያ፣ ንእሽተይ ክፋል ናታ ክንሰምዕ ኢና። And please like ግበሩ። Let's go. ዘለኹ ኣብ ቀረባ ዝተወደአ እዚ ናይ ሰሜን ኢትዮጵያ ኩናት ወይ ከዓ እዚ ናይ ትግራይ ኩናት ንብሎ ድሕሪ ምዝዛሙ ኤርትራ ከመይ ኣላ? ኤርትራ ኣብቲ ውግእ ከም ዝተኻፈለት እውን ስለ ዝንገር ኣብቲ ኩናት ከ እንታይ ተረኸበ? ከሲባ ዶ ከሲራ ዶ ካብ ዝብል እስቲ ብኡ ክንጅምር። ኣቶ ብርሃን፣ ኣቶ ኣላዛር ብኣኻ ክጅምር። ሕራይ፣ የቐንየለይ። እዚ ውግእ ናይ ሰሜን ብሰንኪ እቲ ኣመጻጽእኡን ኣጀማምርኡን ዓብን ኣወንታውን ለውጥታት ኣምጺኡ እዩ። ብገሊኡ ብጽቡቕ ዝረአ፣ ብገሊኡ ከኣ ብኣዝዩ ሕማቕ ዝረአ። እቲ መሰረታዊ ጠንቂ ናይቲ ካበይ ተበጊስና ኣበይ ኢና ክንዓልም ንደሊ ከም ከባቢ ቀርኒ ኣፍሪቃ ሓደ ሓባራዊ መደብ ኣውጺእካ ብሓባርን ብሰላምን ክትነብረሉ ትኽእል ባይታ ክፍጠር ብዘይምኽኣሉ ኩሉ ሻዕ ናይ ኣማኢታት ዓመታት ክትብል ትኽእል ኢኻ ካብ ተኹሲ፣ ካብ ውግእ፣ ካብ ህውከት ዘይተገላገለ ህዝቢ ኣዝዩ ዘሰክፍ፣ ዘጉሂ፣ ዘሕዝን ክስተት እዩ። ሕጂ ከምዚ ዝበልክዮ እቲ ውግእ መጺኡ፣ ብተዛማዲ ክንዛረብ ከለና ኣብ ኤርትራ እንታይ እዩ ዘሎ፣ እንታይ ውጽኢት ኣምጺኡ፣ ኤርትራ ካብዚ ውግእ እዚ እንታይ ከሲራ፣ ልክዕ ክሳራ ኣሎ፣ ኤርትራ ካብዚ ውግእ እዚ ኸ እንታይ ክትጥቀም ክኢላ ንዝብል ኣብኡ እውን ናቱ ኣወንታዊ ሸነኽ ኣሎ። እቲ ኣወንታዊ ንብሎ ኣብ ምዩቕታ ዝነበርና ተኹሲ ሎሚ ዶ ጽባሕ ብሰንኪ ነቲ ኣብያ ናይ ውዕል ኣልጀሪስ ክትግበር ብዘይምኽኣሉ ብእዉጅ ኣይውግእ ኣይኩናት ብምንባርና ንመላእ ህዝቢ ቀርኒ ኣፍሪቃ ጅሆ ሒዙ ኣብ ልምዓቱ ኣብ ሓባራዊ ጉዕዝኡ ንዕብየት ንስልጣኔ ንከይግስግስ ኣብ ተጠንቀቕ ንክትነብር ጅሆ ንመንእሰያትናን ንህዝብናን ንመደባትናን ሒዝዎ ብምንባሩ እቲ ኣብ መወዳእትኡ ባዕሎም ወያነ እቲ ኩናት ጀሚሮም፣ እቲ ኩናት ከኣ ብኽሳርኦም እዩ ተደምዲሙ። ዓቢ ክሳራ ጥራሕ ዘይኮነስ ህዝቢ ትግራይ ተጓኒፍዎ ዘሎ ጸገም ብሓቂ ዘሕዝን እዩ፣ ብሓቂ ዘጉሂ እዩ። ከም ሰብ፣ ከም ህዝቢ፣ ከም ሰባት መጠን እዚ ክጓነፎም ዘይጓሃየሉ ክህሉ ኣይክእልን እየ ይብል። በቲ ሓደ ሸነኹ ብወገን ኤርትራ ክንብል ከለና ካብ 2018 ኣብ ኤርትራ ዝመጸ ኣወንታዊ ለውጥታት ክንጠቅስ፣ ሓደ እቲ ውግእ ንሕጂ ብወያነ ክመጽእ ዝኽእል ብቐጻሊ ዝህድድዎ ዝፍክርዎ ዝነበሩ ንእዋኑ ከምዚ መዓልቦ ከም ዝረኸበ ኣተኣማሚንና ንዛረበሉ እዩ። ምክንያቱ እኳ እንዶ ክዋግኡስ ነቲ መግቢ ዕለት ናይቲ ሰራዊት ይኹን መግቢ ዕለት ናይቲ ህዝቢ ይኹን ኣብ ናይ ዓለም ቆላሕታን ጭልምታን ስለ ዘሎ ውግእ ብወያነ ክመጻና ኢልና ኣይንሓስብን። እሱ ውግእ ናይ ብወያነ ስለ ዘይመጽእ ግን ከባቢ ቀርኒ ኣፍሪቃ ካብ ውግእ ነጻ ኢልና እውን ክንዛረበሉ ዘይንኽእል ብድሕሪኡ ዝመጸ ካልእ ዓበይቲ ምዕባሌታት ኣሎ። እቲ ካልኣይ ከም ኣወንታ ንሪኦ ከም ኤርትራውያን መጠን ብወገነይ እቲ ኣብ ልዕሊ ኤርትራ ዝነበረ ካብ ባዶ ተበጊሱ እገዳ ንነዊሕ ዓመታት እገዳ ብዝኾነ ይኹን መልክዑ ኤርትራ ንኸይትንቀሳቐስ ከም ማሕለኻ ኮይኑ ኣብ ልዕሊኣ ዝነበረ ብውሕዱ ብእውጅ እቲ እገዳ ከም ዝተልገሰን ከም ዝተላዕለን ከም ዝተኣልየን ክንሰምዕ ክንፈልጥ ምኽኣልና ብዝበለፀ ኣብ ዓለም ለኻዊ ናይ ፖለቲካን ናይ ዲፕሎማሲን ክሳብ ሕጂ ዕዉት ዝኾነ ኣወንታዊ ዝኾነ ውፅኢታት ክንርኢ ክኢልና ኣለና። ኣብ ዜጋታት ከ ኣቶ ኣልኣዛር ኣብ መነባብሮ ህዝቢ ንኣብነት እቲ ሕጂ ኣብ መንእሰያት ማለት እሶም እንዲም ኣብቲ ኩናት ነይሮም ኣብኣቶም ከ ዝተረኣየ ለውጢ ኣሎ ዶ? እቲ መንእሰይ ኣብቲ መዓልታዊ ህይወቱ ዓይነታዊ ለውጢ ብማተርያላዊ ብነገራዊ ነገር ክምዘን ዝኽእል ኣሎ ክንብል ኣይንኽእል ኢና። ኣብ ስነ ኣእምርኡን ኣብ ስነ ኣተሓሳስብኡን ግን ናይ ሩፍታ ናይ ዕረፍቲ ናይ ቅሳነት ከም ዘሎ ርዱእ እዩ። ኩሉ ሻዕ ተጠንቀቕ ኢልካ ንውግእ ክትዳሎ ብቐጻሊ ኣብ ታዕሊምን ኣብ ዕጥቅን ኣብ ብረትን ክትጸንሕን በዚ ሕጂ ዘሎ ሩፍታ ክትሪኦ ከለኻ ናይ ስነ ኣእምሮ ቅሳነት ከም ዘሎ ርዱእ እዩ። ምክንያቱ እቲ መዓልታዊ ህይወት ናይቲ ዜጋ ወይ ብመዓልታዊ ህይወት ናይቲ መንእሰይ በዚ ጉየ፣ በዚ ኣርክብ፣ በዚ ክተት፣ በዚ ዕረድ ዝበሃል ኣይኮነን ዘሎ። ሕጂ ከመይ ጌርካ ናብቲ ልምዓት ኣቲኻ ብፍላይ ኣብ ዓውዲ ሕርሻን ህንፃን በቲ ዘሎ ዓቕሚ ናይቲ ሃገር ብዝከኣሎ ይወፍርን ይጎይን ይሰርሕን ከም ዘሎ ናቱ ውፅኢት ከዓ ኣብ ባይታ ዝረአ ዘሎ ነገር እዩ። ሓራይ ከይነውሓና ምናልባት ተመሊስና ክንሪኦ ንኽእል ንኸውን። ምናልባት ካብ ኩላህና ዝነኣሰ ክኸውን ይኽእል እዩ ኢለ ሓስብ። እንታይ ወይ ምናልባት እውን ኣይከውንን፣ ግን ዝያዳ ተመክሮ ኣለዎ ኢለ ሓስብ ኣብቲ ሰራዊት እውን ምስ ምንባሩ ከምዚ ዝበሎ ስፍሕ ዝበለ ተመክሮ ዘለዎ ይመስል። ምናልባት ምስ እቲ ህልው ዘሎ ባይታ እሞ ዝደሓረ እውን ኣብኡ ስለ ዝነበረ። እስቲ ዳንኤል ብኣኻ ወገን ኤርትራ ካብዚ ናይ ትግራይ ኩናት ምስ ተዛዘመ እንታይ ረቢሓ፣ እንታይ ከ ከሲራ? ሕጂ ኤርትራ ዘላትሉ ኩነታት ቅድሚ እቲ ኩናት ምናልባት ከምዚ ዝተባህለ ኣብ ስግኣት ኣብ ኩሉ ግዜ ተጠንቀቕ ነይሩ። ሕጂ ከ ለውጢ መፂኡ ዶ ኣሎ? እስቲ ብኡ ራእየልና። ንሓደ ኩነታት ክትገልፆ ከለካ ብፍላይ ናይ ኩናት ኩነታት ፈንጪልካ ጥራይ ንሓደ ንሓንቲ ህሞት ወይ ንሓንቲ ኩነታት ወይ ንሓንቲ ረፅሚ ጥራይ ክትገልፆ ሓደ ሓደ ግዜ ነቲ ምሉእ ስእሊ ከይህበካ ይኽእል እዩ። ሕጂ እቲ ነገር እንታይ እዩ? ክብገስ ከሎ እዚ ጉዳይ እዚ ከመይ ድዩ ተበጊሱ? እንታይ ነይሩ እቲ ዕላማ? ንምንታይ ኢና ኣብ ከምዚ ደረጃ ወዲቕና? ብሓንሳእ ኢና መፂና፣ ብፍላይ ምስ ናይ ወያነ ሰራዊት ኣብ ሳሕል ይኹን ኣብ ውሽጢ ኢትዮጵያ ዓበይቲ ናይ ሓባር ስራሓት ተገይሩ ነይሩ እዩ። ብድሕሪኡ ናፅነት ናይ ኣብ ኤርትራ ዘሎ ከም ናይ ህላወ ስግኣት ይኾኑ መፂኦም። ንምንታይ ይኹም ኮይኑ ኢልና ክንሓትት እዩ ዝግባእ እምበር ብቐጥታ ንሕና ኢልና ክንዛረብ እውን ኣይንኽእልን። ምክንያቱ ህዝቢ ኤርትራ ይኹን ህዝቢ ትግራይ ወላ ህዝቢ ኢትዮጵያ ኣብ ኩናት ከምዚ ዓይነት ናይ ምጉያይ ባህሪ ድልየት ነይርዎ ኢልካ ክትዛረብ ኣይትኽእልን። እዚ ኩሉ ግዜ ኣብ መንጎቶም ነቲ ፖለቲካ ዝመርሑ ዘለዉ ዝኸይድ ነገር እዩ። ስለዚ ንህዝቢ ኤርትራ ይኹን ህዝቢ ኢትዮጵያ ከም ሓደ ንሕና እንዳበልካ ክግለፅ ኣነ ፅቡቅ ኮይኑ ኣይሪኦን እየ። ምክንያቱ ዕላማን ድሌትን ናይቲ ድሕሪ ናፅነት ዋላ ቅድሚ ናፅነት እውን ኣብ ኤርትራ ዝተገብረ ጉዕዞ ሲ ሰላምን ራህዋን ምዕባለን ዘለዋ ቀንዲ ከዓኒ እቲ ቀንዲ ቀንዲ ሽግር ናይ ኣፍሪካ ብፍላይ ናይ ቀርኒ ኣፍሪካ ከዓ ናይ ድኽነት ሽግርን ናይ ምዕባለ ሽግርን እዩ። ስለዚ ነዚ ኩሉ ነገር እዚ ኣወንዚፍካ ኣብ ከምዚ ዓይነት መጨረሻ ዘይብሉ ረፅሚ ኣቲኻ ኣነ ተዓዊተ እቲ ሓደ ተዓዊቱ ዝበሃል ዘረባ ምናልባት ዝተዓወተ ነገር እንተ ደኣ ኮይኑስ ዘረባ ጥራይ እዩ ተዓዊቱ። ምክንያቱ እንታይ እዩ? ወያነ እንድሕር ደኣ ኮይኖም ነይሮም እቶም ትረት ናይ ኤርትራ ወያነ ጠፊኦም ድዮም ወይ ከዓ ህዝቢ ትግራይ ጠፊኡ ድዩ? ኣብ ኤርትራ እውን ከምኡ እንድሕር ንሕና ትረት ኣለና ኮይና ህዝቢ ኤርትራ ክጠፍእ ድዩ? ኣብ ዝኾነ ቦታ ከድካ ሲ ክልተ ማለት ግፍሕ ኢልና ወፂእና ኣስፋሕ ኣቢልና ክንሪኦ ዝግባእ ኮይኑ ይስምዓኒ። ዳሕራይ ዝኾነ ሰራዊት ዝኾነ ሃገር ሰራዊቱ ዘሰልፍ ብመሰረቱ እቲ ህላወ ናይ ሰራዊት ዝበሃል ናይ ምክልኻል ናይ ደተር ምግባር ንሓደ ከይመፀካ ዝመፀካ ዝኽእል ስግኣት ንምውጋድ ደኣ እምበር ኣብ ዘዝተጠብሰ ኩናት ናይ ምኽያድ ኣይኮነን። ስለዚ ብዓይኒ እዚ ርኢና ሲ ዝረብሐ ሰብ ኣሎ ክበሃል ኣይከኣልን እዩ። ሕጂ ሓደ ካብቲ ዓበይቲ እዋን ዝዝረበሉ ዝነበረ ንዓይ ዘሰክፈኒ እንታይ እዩ? ኤርትራ ስግኣታ ካብ ትግራይ እዩ ካብ ወያነ እዩ ዝበሃል ነይሩ። ዝኾነ ነገር ክለዓል ከሎ ወያነ ከለዉ እዚ ክንገብር ኣይንኽእል ኢና፣ ወያነ ከለዉ እዚ ክንገብር ኣይንኽእል፣ ወያነ ከለዉ ይበሃል ነይሩ። ድሕሪ ወያነ ከ እንታይ ተገይሩ እንተ ኢልና ካብ 2018 ክሳብ ሕጂ ዳርጋ ከባቢ 5 ዓመት ኮይኑ ኣሎ። ኣብዚ 5 ዓመት ኣብ ኤርትራ እዚ ተገይሩ ኢልካ ክትዛረብ ኣይትኽእልን እያ። ኣብ ትግራይ እንታይ ይግበር ኣሎ ንዓይ ብዙሕ ዝምልከተኒ እውን ስለ ዘይኮነ ማለት ብርሑቕ ክንሪኦ ከለና ፅቡቕ ነገር ኣሎ ክብል ኣይክእልን፣ ግን ተባሂሉ ዝዝረብ ግን ንፕሮፓጋንዳ ክንዛረብ ንኽእል ኢና። እዚ ተገይሩ ተባሂሉ ኣብ ኤርትራ ግን So ንክልቲኦም ንዊሕ ዝበለት ስለ ዝኾነት ክጠቕሳ ኣይክእልን እየ። ብሓፈሻ I think እቲ ርእይቶ ናይ ክልቲኦም ሰሚዕኩም ኣለኹም። ናይቲ ናይ ዳንኤል ናይቲ ኦኬ ሓዲኦም ኣብ ኤርትራ ፅቡቕ ተስፋ ኣሎ ክብል ከሎ እቲ ሓደ ድማ ዝመፀ ለውጢ የለን እዩ ዝብል ርእይቶ እዩ ዘለዎ። ቀፂልኩም ከዓ ኩላ ክትሰምዑዋ ትኽእሉ ኢኹም። ብሓፈሻ ኣነ ግን ኣብ ኤርትራ ብዙሕ ለውጢ ኣሎ በሃላይ እየ። ሓደ ኤርትራ ካብቲ ንዓመታት ዝነበራ ትረት ዝለዓለ ትረት ናይ ወታደራዊ ስግኣት፣ ዲፕሎማስያዊ ዕፅዋ፣ ካብ ካልእ ዓይነት ሽግራት ነብሳ ዘውፀት ትመስል ኣላ። እዚ ከዓ ኣገዳስነት ዘለዎ ኮይኑ ይስምዓኒ። ስቲል እቲ ዓብዪ ስግኣት ኣሎ እንድዩ። ሕጂ እውን እቲ ናይ ኣሜሪካ ኣካይዳ ገለመለ ኣይነፀረን ኣሎ። ኤርትራ ግን ካብቲ ዝነበራ ዕፅዋን ክባን ነብሳ ከተውፅእ ክኢላ እያ። ከምኡ እውን እቲ ናይ ወያነ ከምዚ ፕሮፓጋንዳ ጥራይ ጌርካ ክትወስዶ ኣይትኽእልን ኢኻ። ምክንያቱ ብስትራተጂ ዝተሓንፀፀ ንኤርትራ ንሰብ ኣፍሊስካ ነቲ ሃገር ንምቁፅፃር ብኩሎም ካድረታቶም ሪል ብረቂቕ ዝተሓሰበሉ ምስ ካልኦት ዓበይቲ ሓይልታት ድማ ብሓደ ኮይንካ ዝስርሓሉ ዝነበረ እዩ። ከምቲ ንሪኦ ዝፀናሕና ድማ ካብ ካምፕታት ጀሚርካ ከምኡ እውን ካብ ናይ ኣሜሪካ ዝወፀ ሓበሬታ ካብቲ ኬብልስ ዝመለቑ ኣብዚ ምፅአልኩም ነይረ። ብስትራተጂ ደረጃ ዝተታሕዘ ኣብ ትግራይ ከም ዝኸውን እቲ መዓስከራት ኣብይ ኣሕመድ እውን ዝበሎ እዩ። ኣብ ትግራይ ጥራይ ክኸውን ዝተገበረ እውን ብዕላማ እዩ። ነቲ ዕድላት ተጠቂምካ መንእሰያት ንትግራይ ንደገ ብስም ናይ ኤርትራውያን ንደገ ከም ዝኸዱ ኤርትራውያን ድማ ኣብኡ ከርተት ከም ዝብሉን ከምኡ ድማ ብሬን ዎሽድ ከም ዝኾኑን ብምግባር ዋላ ምስ ከዱ እውን እቲ ኣጀንዳ ከምዚ ኤርትራዊ መንነት የለን፣ ንኤርትራዊ መንነት ከነጥፍኦ ኣለና፣ ኤርትራዊ ክጠፍእ ኣለዎ ዝብል ኣተሓሳስባ፣ ከምኡ ድማ ኣነ ኤርትራዊ ኮንኩን ኣነ ትግራዋይ እየ ንኽብል ከም ዝግበር ዝተሃንደሰሉ እዚ ኩሉ ብዕላማ ከም ዝነበረን ኤርትራ ድማ ባይ ዘ ወይ ኤርትራ ናብቲ ኩናት እውን ብምርጫ ዘሊላ ዝኣተወቶ ኣይኮነትን፣ ብወግዒ ኢንቫይት ከም ዝገበርዋ፣ ልዕሊ ኩሉ ድማ ዋላ እንተዘይትዕደም እውን ኤርትራ በቲ ዝነበሮም ስግኣት እቲ ኣብ ትግራይ ዝነበረ ሓይሊ ክእለ ክኽእል ኣለዎ ዝብል መርገፂ ክህልዎም ከም ዝኽእል፣ ምክንያቱ ፀላኢ ናትካ ኩሉ ግዜ ክሳብ ዝመፀካ ተተፀቢኻ እሞ ከም ናይ ትግራይ ተኮይኑ ከም ናይ ህወሓት ተኮይኑ ተወዲቡ ዓብ ሓይሊ ኮይኑ ክመፅእ ይኽእል እዩ። ስለዚ ኣብቲ ዝጠዓመካ ንሱ ንዓመታት ዘሳቀየካ እንተነይሩ ንክትኣልዮ I think ሎጂካል ኮይኑ ይስምዓኒ። ብሓፈሻ ግን እቲ ዘረባ ዘሎ ኣብዚኣ ንእሽተይ ቪድዮ በዚኣ ጌርና ክምለሳ ኢና፣ ካልእ ኣርእስቲ እውን ስለ ዘላትኒ። ውሽጢ፣ ኣብ ናብ መሬት ትግራይ ውሽጢ ዝኹሉ ድፋዓት ሰሪሑ፣ ህዝቢ ላብ መረበቱ፣ ላብ ርስቱ፣ ላብ ዓዱ ከይምለስ ልቃለሰና ኣሎ ሓይሊ፣ ህዝብና ኣብ ጥሜት ኣብ መከራይ፣ ህፃውንቲ ኣብ ችግር ኣውዲቑ ኣሎ ሓይሊ፣ ልኡ ከይንቃለሱ ዕንቅፋት ልኾኑና ኣለዉ። ልዚኣቶም ልምውቃዕ ሓንትን ጸባብን መንገዲ ለላ፣ ኣብ ርእሲ ኤርትራ ስጉምቲ ክውሰድ እዩ በልዎ። ተደናገጽቲ ኤርትራ ኩሎም ፋሕ ክብሉ እዮም ካብ ትግራይ። ሽዑ ትግራዋይነት ናይ ላዕለዋይነት ትግራይ ክመጽእ እዩ። የመናውያን እየ ልብለኩም ኣለኹ። የመናውያን ስርዓት ሒዞም ዓዶም ሃም ለልምዑ ናይ ምስራሕ ተኽእሎ ኣለና። ኣንሕና ተጋሩ ሕደግዎም። እዚ ናይ ኢትዮጵያ እዚ ል30 ዓመት ዓለም ሙሉእ ልመስከሮ ትግራዋ ንዓይ ሃገራዊ ኣገልግሎት ብምሉኦም ኣናብስ እዮም። ብስርሖም፣ ብድልየቶም፣ ብብቕዓቶም፣ እዚ ኣበር ኣለዎም ኢልካ ክትዛረብ እውን ዝከኣል ኣይመስለንን። ጽልኢ ከሳውሩ ብዓውታ ዝግዕሩ፣ ውድቀት ክርእዩ ሰለም ዘየበሉ፣ ሓሰቶም ክንገትር ልሳን ቀንጢብና ኣሎ፣ ሰንደቅ ሰቒልና ኤረይ ዘሚርና ኣሎ። ኣደ ትብዓት፣ ኣደ ዝሓቂ፣ ዓዲ ጽንዓት፣ ዓዲ ዛጽድቂ፣ ሃገረይ ድመኺ። ኣደ ትብዓት፣ ኣደ ዝሓቂ፣ ዓዲ ጽንዓት፣ ዓዲ ዛጽድቂ፣ ሃገረይ ድመኺ። Very, very hot. To the point where እዚ ጋዜጠኛ ቅድሚ ሕጂ እውን ኣምፅኤልኩም ነይረ። እዚ ቭሎገር ወይ ከዓ ዩቱበር እዩ። ኣብ ባፅዕ ኮይኑ ሲ ኣከክፉ ቦቱ ንኤርትራ ብኸመይ ከፀልማ ኢሉ ዝገበሮ ነይሩ ቪድዮ። ኣንፎርቹነትሊ ከምኡውን ራሻዊ፣ ከም ትሪእዎ ዘለኹም እቲ ኢትዮጵያዊ ድማ ካብኡ ተተድኽፍኡ እናወሰዱ ንኤርትራ መፀለምን መኽፍን ይጥቀምሉ ኣለዉ። ኖ ፕሮብለም። ተሓቢኡ ዝነብር ነገር የለን። ድሌቶም ክብሉ ይኽእሉ እዮም። ሓቀኛ ልምዓት ናይ ኤርትራ ግን ካብኣቶም ኣይኮናን። ዝበልኩኹም ንዝሰንቅ ጽርግያ ተጀሚሩ። ከምዛ ትሪእዎ ዘለኹም ብዙሕ ተስፋ ዝህብ፣ ወላ ኤርትራ ብዓቕማ ትኸይድ ሃገር እያ፣ ብዓቕማ ትሰርሕ ሃገር እያ፣ ብዓቕማ እትፍትን ሃገር እያ። ከም ካልኦት ተለቂሕካን ተመርቂሕካን ክንዲ ገለ ፓላሶታት ስለ ዝገበርካ ኣይኮነን። ብዓቕምኻ ብዘገምታ ክትከይድ ትኽእል ኢኻ። ልዕሊ ኩሉ ድማ ህዝቢ ኤርትራ ብዓቕሙ ሓሪሱ ኣብ ጎቦ፣ ኣብ ጥቃ ጎቦ ኮይኑ ግራቱ ካብኡ ሓሪሱን ጎልጒሉን ጽህዩን ዝነብር ህዝቢ እዩ። ስለዚ ዓበይቲ ነገራት ንኻልኦት ከም ዕቤቶም፣ ኤርትራ ግን ብንእሽተይ ዓቕማ እትኸዶ ዘላ መንገዲ እውን ተስፋ ዝህብ እዩ። ኣብዚ ሓንቲ ነገር ከርእየኩም ደልየ ዘለኹ፣ እስከ ንእሽተይ መስማዕ። እዚን ከዓ ሓደሽቲ ቦጣት እየን ትሪእወን ዘለኹም። እየን ቦጣት ትሪእወን ዘለኹም ሓደሽቲ ቦጣት እየን። ሕጂ ኣትየን ኣለዋ ማለት ፓርኪንግ ይገብራ ኣለዋ። ኣብተን ኩለን ተሰሪዐን ኣለኩም ትሪእዎ ኣለኹም። ተሰሪዐን ዝሓሊፍናየን ዝነበርናየን ብሙለን ተሰሪዐን ከዓ ክጓዓዛ እየን። ካብዚኣ ክንምለስ ኢና። እዚኣ መእተዊት ናይ ወደብ እያ። እዚ መእተዊ ናይተን ዓበይቲ መኻይን ጽዕነት ዝሽከማ ኩሉ ታሽመን በዚአን ዝኣትዋ። እዘን ሓደሽቲ ቦጣት ከተዳልየን ይወጻ ኣለዋ። እዚአን እየን ትሪእወን ኣለኹም። እዘን ትሪእወን ዘለኹም ብኣጋጣሚ ኢና ረኺብናየን። ሶ እዚ መንእሰይ፣ ኣብ ኤሪ ሊንክ ኣላትኩም እታ ቪድዮ፣ ነታ ሊንክ ንኽንርእያ፣ እንታይ ከርእየኩም ደልየ ኣለኹ፣ ኣብ ዝተፈላለየ ቦታታት እናዞረ እዩ ዘርኢ። ልዕሊ ኩሉ ግን ኣነ ባት ውሑድ ግዜ ከይደያ። ስለዚ ኣብዚ ንርእዮ ዘለና ብዙሕ ጽቡቕ ነገር ከም ዘለዋ እታ ከተማ፣ ብዙሕ ዝረአ ነገር ከም ዘሎ፣ ነዚ ከባቢታት እዚ ከርእዩና ኣይረኣናዮምን። እንታይ ደኣ ነቲ ኣበይ ኣሎ ክፉእ ኢሎም ደደልዮም ነቲ ክፉእ ነቲ ሃገር ከርእዩ፣ ሽም ናይቲ ሃገር ከበላሽዉ ዝፍትኑ ብዙሓት ከም ዘለዉ፣ ንዓ ጥራይ ርኢኹም ሃገር ዓንያያ፣ ሃገር በሪሳያ፣ ዝተገበረ የለን ዝብል ካብ ውሑድ ኣይኮነን። ነቲ ጽቡቕ ነገር ክትርኢ ከምቲ ነቲ ሕማቕ ክትርኢ ትቀዳደሞ ዘለኻ፣ ነቲ ጽቡቕ ነገር ከ ክትርእዮ ስለምንታይ ዘይትህወኽ? ስለምንታይ ንዑ ርኢኻ ከ ዘይትሕጎስ? እቲ ጽቡቕ ክፋል ናይ ባጽዕ ብዙሕ ጽቡቕ ነገራት ከም ዘለዋ፣ ብዙሕ ወገናት ዝተሃንጸ ከም ዘለዋ፣ ጽባቐ ናይ ኔቸር እውን ከም ዘለዋ ንዕኡ ከርእዩ ይደልዩን እዮም። እቲኦም ኤክስክሉሲቭሊ ኣብቲ ሕማቕ ገዛ ንዑ ዘተኮረ በየናይ ነዳኽም ዝብል ዕላማ ዘለዎም። እዚ ድማ እዚ ቀደም ኣብ ኣፍሪቃ ንዘበናት ዝተጠቀሙሉ ሚድያ ናይ ዓለም እዩ። ኣብ ኤርትራ ጥራይ ተሪፉ ኣብ ኢትዮጵያ ተኮይኑ ነቲ ሕማቕ ከይተምፅኦ ነቲ ፀፅቡቕ ጥራይ ኣምፅኣያ እያ ትብል እታ ፕላን። ኣብ ናይጀርያ ኣብ ኢትዮጵያ ናይተን ኣንከር ስቴት ተኮይኑ ፀፅቡቕ ክፋሎም ይምዕብሉ ከም ዘለዎ ክትነግር ኣለካ። ኣብተን ካልኦት ብፃዕረን ዝኸዳ ዘለዋ ሃገራት ግን እንታይ በብናቶም ነቲ ሕማቖም ጥራይ። عرف ايش؟ خلاص، ما في مشكلة، ابشر. ዓሳ ሎሚ ከዓ ኣበይ ክርከብ? ዓሳ ሎሚ ዓንቲ ሙሉእ ህዝቢ ኤርትራ ኣብዚ ኣስመራ እዩ፣ ባጽዕ እዩ የሕሊፍዎ። ዓሳ ክንረክብ ሲ ኣይሕሰብን እዩ፣ ግን ምናልባት ኢና ካብ መጸና ዘይንሓትት ዝብል ሓሳብ እዩ መጺና ከዓ ሓቲትና። ዓሳ ተወዲኡ፣ ተደሊኹም ዓሳ ኣብቲ ኤርፊሽ ከድኩም ግዝኡ ይብሉና ኣለዉ። ዝረኣናዮ ቦታ ስጋ ለምባ ዝበዝሐ ኣብቲ ኤርፊሽ እንዲ ይሽየጥ፣ ገለገለ ከዓ ንዝያዳ ዝኾነ ኣብዚኦም ይሽየጥ። እዚኦም ባዕሎም ከማን ይጅልቡ እዮም። It's a beautiful city. እዚ ከዓ ትሪእዎ ዘለኹም ናይ ቁሸታት ቦታ እዩ። ጥርንፉ ኣለዉ ኩሎም ትሪእዎ ዘለኹም። እዚ ከዓ ብዓብዩ እንዳ ኮርያ እዩ። ቤት ጽሕፈታትን ኣብዚ ዘሎ፣ እዚ ትሪእዎ ዘለኹም፣ እዚ ቤት ጽሕፈት ዞባ ሰሜናዊ ቀይሕ ባሕሪ በዚኣ እንተቢልና፣ እዚ ካብዚ እንየው ዘሎ ከዓ መንበሪ ናይ ህዝቢ እዩ። እዚ ትሪእዎ ዘለኻ ኣብዚኣ ንታሕቲ ዘሎ ግን ቤት ጽሕፈታት ብምሉእ ናይ ዞባ ሰሜናዊ ቀይሕ ባሕሪ እዚ ቦታ እዩ። ዲዛይን ልክዕ ከም ናይ ኣስመራ እዩ፣ ግን ይፈላለዩ። ባንክ ኣለዎ፣ መጻወቲ ናይ ቆልዑት ኣለዎ፣ ቤት ትምህርቲ ኣለዎ፣ ኩሉ ዘማልአ እዩ። እዚ እንዳ ኮርያ ትሪኦ ዘለኻ ድሕሪ ናጽነት ተሰሪሑ። እዚ ዘለናዮ ቁጥሚያ ይበሃል። እዚ ከባቢ ንሪኦ ዘለና ብሰለስተ ብሄራት ዝቖመ እዩ። ትግረ፣ ትግርኛ፣ ዓፈር፣ ኣርባዕተ ብሄር ሻሆ ኣለዎ እዚ ከባቢ ሙሉእ። ዞባ ሰሜናዊ ቀይሕ ባሕሪ ምስ ራሻይዳ ማለት እዩ፣ ሓሙሽተ ብሄራት ዝቖመት እያ። እዚ ኩሉ ቁጥሚያ ይበሃል። እዚኣ ከዓ ናይ ካብ ሕጡምሎ ክሳብ ውሽጢ ባጽዕ ዘጓዓዛ ናይ ከተማ መኻይን እየን፣ ኣውቶቡሳት እየን። እዚ ንሪኦ ዘለና ተርሚናል እንዳ ኣውቶቡስ እዩ። ሆቴል ኣለዎ፣ እንዳ ሻሂ ኣለዎ፣ ብዙሕ መዘናግዒ ቦታ ኣለዎ። ደስ ዘብል ብሓቂ። Thank you very much, ኤሪ ሊንክ። ከምዚ ጌርኩም ተርሚናላት ኢና ተሽሙ ክንሪኦ። እቲ ገዛውቲ ከዓ ሓደሽቲ ኣለዋና፣ ኣብ ጥቕምና ዘለዋ። There you go. እዚ መንእሰይ ኩሉ ትማሊ፣ ብቕ ትማሊ ኣብዚ ንፈንቅል ክሕልፍ ኢሉ መፂኡ ዝነበረ እዩ። ሎማዓንቲ ግን ገለ ትምህርቲ ዘለዎ ትምህርቱ፣ ገለ ካብ ቤት ፅሕፈታት ዝሰርሕ ቤት ፅሕፈታት ይጓየ ኣሎ፣ ንዓዱ ክኸይድ። እዚ ዕዳጋ ናይ ባፅዕ ዓርቢ ዓርቢ እዚኣ እዮም ዘብዕልዋ። ዕዳጋ ናይ ባፅዕ ዓርቢ እያ ትውዕል። እዚ ሓደሽቲ ገዛውቲ ከም ዝበልኩኹም ዳርጋ ተወዲኡ። You see, there's a lot of good stuff. But guess what? ሕማቑ ከርእዩኻ ዝጓየዩ ውሑዳት ከም ዝኾኑ፣ ክንደይ ዓበይቲ ፕሮጀክታት ናይ ዲጋታት፣ ክንደይ ጽቡቕ ነገር ኣብታ ዓድና ይግበር ኣሎ። ኤርትራ ጽቡቕ ኣላ፣ ጸገም የብላን፣ ብድሆታት የብላን፣ ሕጽረታት የብላን ዝብለኩም የለን። ኪድ ካሉ ዝብለኩም ድለዩ። ኣብዚ ግን ከምኡ ዝበሃል የለን። ኤርትራ ብዙሕ ጸገማት ኣለዋ፣ ግን ብዓቕማ ድማ ፈኸም ትብል ዘላ ሃገር እያ። ስለዚ ኣክንዲ 10 ግዜ ነቲ ኔጌቲቭ ናታ ጥራይ ኣምጺኻ ክትጭድር ምውዓል፣ ኩሉ ግዜ ክንጥንቀቕ ኣለና። ፖዚቲቭ ናይ ዓድና ንምዝራብ፣ ነቲ ዓድና፣ የስ፣ ነቲ ጎዲሉ ዘሎ ንምእራም፣ ንምዕራይ ኩሉ ሰብ እጃሙ ክገብር፣ I think፣ ኣገዳስነት ዘለዎ ኮይኑ ይስምዓኒ። እዚ ኸዓ ምናልባት ሎሚ ዝጅመር ኩነታት ኣይመስለንን። ንነዊሕ እዚኣ ንእሽተይ እሞ ለበዋ ናተይ ከብየ። ብዝሒ ሰብ ነይርዎ። እቲ ሃዋሁ ናይቲ ሰብ ናይ ሓጎስን ደስታን ተስፋን ከኣኒ ርኡይ ነይሩ። ኩሉ ሰብ ክሕጎስ ከሎስ ሓጎስ እዩ ድምልኣልካ። ስለዚ እቲ ናይ ዓመት እዚኣ ዝበለጸት ዓመት ኢለ እየ ድብላ ኣነ። ብዛዕባ እዚ ድጋ መግለጺ ከማን ክትረኽበሉ ይትኽእልኒ ኢኻ። ካብ ቃላት ከማን ውሕደካ። መዓት ስራሓት፣ መዓት፣ እዚ ዲጋ እዚ ጥራይ ትሪኦ ዘለኻ ሓደ ሰለስተ ኣርባዕተ ፓላሶ ክህንጽ ምኸኣለ ነይሩ እቲ ባጀት ኣብ ወፂኡ ዘሎ። ስለዚ ካብቲ ጽቡቕ ናትና ምናልባት እቲ ዓባይ ጌጋ ዘላ፣ ሳዋ ሽኮር ጽቡቕ ገይሩ ተዛሪባ ነይሩ። ምንጋር ኣገዳስነት ኣለዎ፣ ክትነግር ኣለካ። መንግስቲ ኤርትራ፣ ኣብ ኤርትራ ዘለኹም ድማ ከተውፅዎ ኣለኩም እዚ ሓበሬታ እዚ። ሎሚ፣ it's all about media. Media is very important. ስለዚ ነቲ ዘለና፣ ነቲ ተሰሪሑ ዘሎ ኣርእዮ፣ እቲ ህዝቢ ሓንቲ ዘየላ ኮይና፣ ዘየለ፣ ዘይተገብረ ኮይኑ ክስምዖ የብሉን። ኣብ ኤር ቲቪ ጥራይ ወፂኡ እኹል ኣይኮነን። ብዝተፈላለየ ሚድያ፣ ብቲክቶክ፣ ብፌስቡክ፣ ብገለ፣ ንሕና ድማ ዘዝረኸብናዮ፣ ኣነ እውን፣ I promise፣ ብዓቕመይ ንኸምዚ ዓይነት ሓበሬታ ክረክብ ከለኹ ናብ ህዝበይ ከዝግሮ ክፍትን እየ። I'm very happy ከምዚ ዋላ ንእሽተይ ፕሮጀክት እውን እንተኾነ፣ I'm very happy ንዑ፣ ንቕድሚት ከነምፅኦ። ዘይናትካ ርኢኻ ቡ ካብ ተንበሃቑን፣ ትዛረብን ናትካ ንእሽተይ ነገር እንተኽኢልካ ወስኸሉ፣ እንተዘየለ ነቶም ዝገብሩ ዘለዉ ኣጆኹም ምባል ሓላፍነት ናይ ኩልና ክኸውን ይግባእ እናበልኩ ናይ ሎም ኣርእስቲ ኣብዚ ክውድእ። ፕሊዝ ላይክ ግበሩ፣ ሰፖርት ግበሩ። እዚ ቻነል ናትኩም ደገፍ የድልዮ እናበልኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ተጸብቑ። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ